ረም ኣብቲ መሬት ኢሎም ንሕና ጠጠው ኢልና ተሪፍና። መርማሪ ኣደም ገሲር ነይሩ እቲ ዝመተ። መሓመድ ኣደም ገሲር? ኣደም ገሲር ነይሩ መርማሪ፣ ዶክተር እዩ። ናይ ምንታይ ግን መርማሪ? ነፍስኻ። ከመይ ነፍስኻ? ሕማም ናይ ኣንስቲ ከይህልወካ፣ ገለ ከይህልወካ። ንሱ ኣብኡ መፅኡ። መን እያ? ሰላም ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ምሳኹም ዘለኹ ነጸረኣብ ኣዛዝ እየ። ሎሚ ጋሻይ ኣቶ ሓሰን ኣርሄ ንሱር እዩ። ኣቶ ሓሰን ኣርሄ ብዛዕባ ታሪኽ ህይወቱ፣ ኣብ ሰውራ ዝነበሮ ኣበርክቶ፣ ኣፍልጦ ብሓፈሻ ከዕልለና እዩ። ኣቐዲመ ኣቶ ሓሰን ኣርሄ፣ እንቋዕ ብደሓን መጻእካ። እንቋዕ ደሓን ጸናሕኩም። ነዚ ቃለ መጠየቕ ብዛዕባ ታሪኽ ህይወትካ ከተዕልለና ፍቓደኛ ስለ ዝኾንካ ኸኣ ነመስግነካ። ኣመስጊነ፣ ኣነ እውን የመስግነኩም። ኦኬ። ዝገበርኩምለይ። ሕጂ ሓሰን ኣርሄ መን እዩ? ኣበይ ተወሊዱ? እስኪ ብዛዕባ ድሕረ ባይቱ፣ ብድሕረ ባይታ ኣተዓባብያኻን ዝተወለድካሉን ምስ ነብስኻ ኣላልየና ሕጽር ኣቢልካ። ብስምላህ ራህማን ራሂም። ሕራይ፣ እቲ ዘረባ ዘድሊ ቁም ነገር እንድዩ። ኣነ ኸዓ ትግርኛ ስለ ዝልብሌና እየ ትግርኛ ለሚደ እምበር ቋንቋይ ኣስሊ ኣይኮነን። ዝለመደ ኸዓ ቁሩብ ከየጉደለ ኣይተርፍን። ኣይተርፍን። እወ። ስለዚ? እወ፣ ስለዚ እቲ ዘረባይ ትግርኛ ናተይ ናብ ጸወታ ይጠቅም እምበር ኣብ ቁም ነገር ምስ መጸ ቁሩብ ሓይሊ ይገብረለይ። ዝኾነ ኮይኑ እቲ ዝፈልጦ ከም ፍልጠተይ፣ ከም ዓቕመይ፣ እተን ዝፈለጥኩወን እተን ዝሓለፍኩወን ክህበኩም ድሉው እየ። እግዜር እንተሓጊዝኒ። እንሻላ፣ እንሻላ፣ እንሻላ። ኣነ ሓሰን ኣርሀ ንሱር እበሃል። ዝተወለድኩሉ ቦታ መጋርሕ ዓዲ ሓሸል እዩ። ዓዲ ሓሸል ጸግዒ ላልምባ። ካብ ከረን ክንደይ ትኸውን ርሕቀታ? 3 ትኸውን። 3 ኪሎ ሜትር። እወ። ኦኬ፣ ጽቡቕ። ትኸውን። እወ። 3 ትኸውን። ኣብኡ ተወሊደ፣ ኣብኡ ዓብየ። ወላዲየይ የዕብዩኒ። ወዲ 12 ዓመት ከለኹ መይቱ ኣቦኻ። ኣደይ ትብለኒ ነይራ እምበር ኣነ ዓመታት ኣይፈልጥን እየ። ንሱ ዝሞተሉ ግዜ 52 እዩ። ስለዚ በዚ ክንርእዮ ከለና ሕጂ መኣስ ትውለድ ኣለኻ ማለት እዩ? መኣስ ትውለድ ኣለኻ ማለት እዩ? 41። 41። ወዲ 11፣ 12 ዓመት ከለኻ ኸዓ ወላዲኻ ብሞት ተፈልዮም። ሞት ወላዲየይ ጽቡቕ ፈልጠ፣ ኣዕብዩኒ እዩ። ኣዕብዩኒ፣ ሰብኣይ ይኹን ሎሚ ኣነ ዝተኸልክዎ ፍላጥ፣ ኣነ ዝገብሮ ፍላጥ፣ እንተተረፍካ ሰብኣይ ክትኸውን ክትነብር ይብለኒ ነይሩ ንሱ። ወይ ሃርመኒ፣ ኣነ ጸወታ ፈቱ። እወ። ኣብ ጸወታ ጥራይ ኩሉ ግዜ ጠፍእ። ሕራይ። ግን ሱቕ ውዒሉ ምስ ኣተወ ባኒ ሒዙ ይመጻኒ። እዛ ባኒ ክወስድ ሰብዓ ዝመታ ገብር ኣነ። እቲ ዝበለኒ ገዲፉ ካልእ ውስኽ ጽቡቕ ይኹን ክፉእ ይኹን ኣብቲ ዝሓበረኒ ንሱ ስራሕ። ኦኬ። ኣብዚ ንሱ ዝመተሉ ግዜ ተማም ፈልጥ። ኣሓ ናይ ኣባሓጎይ ነይራ፣ ንዓኣ ጓሲ ነይረ። ናይ ንሱር ማለት ድዩ? ናይ ንሱር? ናይ ንሱር። ኣቦታተይ ሓጎስን ተስፉን እዮም። እወ። ንዓኦም ጓሲ ከለኹ ኣብዛ ርባ ሕጂ ዘለናያ። ኣብዛ ናይ ዓዲ ሓሸል። ኣብዛ ናይ ዓዲ ሓሸል፣ እዛ ርባ ናይ ግራውቲ ናይ እንዳ ንሱር ጀራዲን ኮይኑ ዘሎ። እወ። ቀውዒ ኣብኡ እናኣብላዕና ከለና ወርሒ 11 ኣቦይ መይቱ። 1952። መይቱ። ሕጂ ኣደይ ግን ኣብያ ኣብቲ ገዛ ናይ ኣቦይ ኮፍ ኢላ ነይራ። ምሳይ ሓውተይ ነይራ። ኣቤት፣ ሓንቲ ሓፍተይ ንሳ ተሪፋ። ሓሙሽተ ኣወዳት መንጎይን መንጎኣን መይቶም። ንሳ ተሪፋ። ኣነ ወጽእ ኣቱ፣ ኣብ ኣደይ ኣቱ፣ ኣደይ ትደንቢ ምግዳፉ ኣብያ። ናብኣ ኣቱ። እንታይ ንሰርሕ? እቲ ላዕላይ ኣብቲ ደንቤና ዝነደደ፣ ሕጂ ክሳብ ሕጂ ኣሎ እቲ ቦታ። ኩዓት ትብለኒ ብገረወይና ገይረ ሓርስ። ገረወይና ገይረ ጉንቦት ማይ መሰረመ ብገረወይና ገይረ እማን፣ እቲ እማን ኩሉ ጸወታ መስለኒ፣ ጸወታ መስለኒ፣ ቁም ነገር ዝገብር ኣይመስለንን። ዕፉን እዩ ዘሎ ካብ ላዕሊ ክሳብ ታሕቲ ክልተ ጽምዲ እዩ። ካብኡ ኣብ ዑር ዝሓረሱ ይእትዉ፣ ኣነን ኣደይን እቲ ዕፉን በርሄ ክንዲ እዚ ይገብር። ኣሬና ዕፉንና ንመልእ። ኣዳገላ ዝበሃል ኣሎ፣ ሳዕሪ ጣፍ ይመስል። ንዑ ኣሪ። ቁጥቁጣ ኣብ እምኒ ቀጥቂጠ ኪሻ መልእ። ኪሻ ጣፍ ማለት እዩ። ከብቲ እዮም ዘብልዑ፣ ከብቲ ትበልዖ እምበር ንሶም ግልጥ ዝብሎ የብሉን እቲ ጉዳይ እዚ። ብዚ እናገበርኩ ንምንታይ ኢኻ ትገብሮ ሕጂ እዚ? እንታይ ይኾነካ እዚ ኣዘንገላ? ይበላዕ። ኦኬ። ንበልዕ ኣይንሓርስን። ምስቲ ዕፉን ወሲኽኒ፣ ንዑ ወሲኽኒ ንበልዕ። መዓት ሳዕሪ፣ መዓት እኽሊ ይወፅእ፣ ዋንጅል ይወፅእ ነይሩ ኣብቲ ቦታ። ከምኡ ክገብር ቁሩብ ሓፍ ምስ በልኩ ሹቕ በፂሐ። ካብ ዓዲ ሓሸር ሹቕ ተላሊኻ። ተላሊኸ ኣብዚኣ ኣሞይ ነይራ ናብኣ መፅእ። ምስኣ ውዒለ ምሸት ንየው መለ ሱቕ ለሚደ። ሕጂ ኩዕሶ ዝፃወት ርእዩ፣ ሽራብ ገይረ፣ ኩዕሶ ገይረ፣ ኩዕሶ ኣምፂ ኣብዛ ሮሻን ሪባ ክፍላይ ዝበሃል ኣብ ፈሪቕ ለሳለ ናይ ከረን ላዕላይ እንዳ ፍራቴለ ይፃወት ነይሩ። ኣብ ጋንታ ላሳለዋ። ተረዲእካ ኣሎ? ኣብ 50ታት ኢና ንዛረብ ዘለና። እወ። ኣብዚ ሮሻን ምስኡ ይፃወት። ንሱ ከዓ ይፃወት፣ ቴኒስ ገይሩ ቃዕ ይብል፣ ምስኡ ተማም የፃውተኒ። ለሚደ ካብ ሹቕ ናብዚኣ፣ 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 ካብዚኣ እንተጎየ ንየው ምለስ፣ ኣብዚኣ መፅእ። ኣቦይ ያሲን ኣድም ራቲ መፅእ ኣሎ፣ ኣብዛ ሮሻን ሪባ ምስ እንዳ ፍራቴሎ እቲ ትምባኾ ዘርኢ ነይሩ ኣብ ሽናራ። ምስቲ ቺችልያኖ። እዋ። ደርሁ ዝሕሉ ቆልዓ ኣምፅኣልና ኢሎም። መፂእኒ፣ "ሓሰን፣ ሓሰን፣ እንታይ ትገብር?" "እፃወት።" "ዘይትሰርሕ ንምንታይ ትፃወት?" ኢሉኒ። "ስራሕ እሞ በሎ፣ ኣነ ስራሕ ኣይረኸብኩን" ኢሉ። "ትሰርሕ? ስራሕ እንተ ኣትሓዝኩኻ?" "እወ፣ ሰርሕ። ንዓ በል። እዛ ጃርዲን ናይ ፍራቴሎ ዘላ።" ኣብ ዔላ ፍሬር ዘላ? ዔላ ፍረ ዘላ። እዋ። እዚ ከምዚ ይብል፣ ወይኒ ኣብቲ ርባ ከምዚ ኢሉ ነይሩ፣ በቲ ርእሲ መንደቕ። ሽሽድያኖ እዩ ሓረስታይ ናቱ። ደመኒኮ ይበሃል። ውስጥ ኣቢሉ ናብኡ ኣብፅሐኒ። ኮስተም የፊል ኢሉ፣ ንሱ ክብራሎ ናቶም እዩ፣ እቲ ማሕረስ ላዕሊ። ያሲን። እዚኦም ወዶም ገይሮም ምስኣቶም ሰርሕ ኣብዛ ሮሻን ሪባ እዮም ይነብሩ ነይሮም። ደርሆ ሓሉ፣ ጀርዲን ለሚደ፣ ኣልሚድኒ ተማም። ክንደይ ኢኻ ትኽፈል? ክንደይ ኢኻ ትኽፈል? ገንዘብ ዶ? እወ። 60 ሳንቲም። ንመዓልቲ? መዓልቲ። ጽቡቕ። 60 ሳንቲም ናይ ሰብኣይ ይኸፍለኒ ነይሩ። ሰብኣይ የወር ናቱ 60 ሳንቲም ነይሩ። ኣብቲ ግዜ እቲ? እወ፣ እምበር ሕርካምን 10፣ 35፣ 30 እዮም ዘስርሑ። እወ። ኣነ ለይቲ ኣብኡ ድቅስ፣ ወቀትሪ ኣብኡ ኣለኹ፣ ዋናይ። እነግር ከዓ እምበር ዓቕሚ የብለይን፣ ወስታሃይን እቲ ደርሆ ክልክል፣ ኣነ ባዕለይ ዳባ ገይረ ሰርሕ፣ እንታይ ገ ንሱ ስራሕ ሓሉ ጥራይ ይብለኒ፣ ዝረአኻዮ ንገረኒ፣ ሓሉ። ወዲ ክንደይ ዓመት ኢኻ? ሽዑ ወዲ 15 ኸውን። ወዲ 15 ዓመት ኸውን። ኣብኡ ክንደይ ሰሪሖም እዚኦም? 4 ዓመት ሰሪሐ። 4 ዓመት ዋናታት ደናግል፣ እንዳ ደናግል እዩ ነይሩ፣ ጥልያን እዮም ኩሎም። እዋ። ለሚዶምኒ፣ እዛ ቤተክርስትያን ኣብዚ ዘላ ዝነበሩ ደናግል፣ ኣብቲኣ ዝነበሩ ሳንታ ኣንቶኒዮ። ላዕላይ እዋ። ደናግል፣ እቲኦም ዳ ፍራቴሎ፣ ባድረ ማርቲን ይብልዎ፣ ኣብ ኣስመራ ኣብ ካተድራል ነበረ፣ ኩሎም ፈሊጦምኒ፣ ብዝኸድክዎ መቕሽሽ ምልእ ኣቢሎም ኢሉ፣ እቲ ኢለ ገዛ ንኣደይ። ሓሰን። ንኣደይ። በስ። ንኣደይ። ኮረሜሎ ልደት ክኸውን ከሎ፣ ኮረሜሎ ከረን ላዕላይ ሰዊዖም፣ ዘንቢል መሊኦም ይህቡኒ ኮረሜሎ ሽኮላታ። ኦኬ። ገዛ የብፅሕ። 4 ዓመት ሰሪሐ ከይወፃእኩ ካብኡ ኩሉ ፈሊጠ። ዘረባ ጥልያን ለሚደ፣ ስራሕ ለሚደ፣ ኩሉ። ሕጂ ንእስነት ወጋሕ እዩ። ዕድመይ 15፣ 16 ገለ ኸውን። ብጾተይ ካብዚ መቐር ከይዶም ትግራይ። መቐር? እወ። ዕጣን ዕጣን ክሰርሑ። ዕጣን እንታይ ሽሙ ክገብሩ? እቶም ካባይ ይሕሹ ንሳቶም። ይግብዙ። ግን መንእሰይ እዮም። እወ። ከይዶም ምስ መጹ፣ ኣብዚኣ መጺኦምኒ መደርገፍ ገይሮም፣ ገለ ገይሮም፣ ገለ ገይሮም፣ ቀያይሮም፣ ክዳውንቶም ጀለግ ኣቢሎም፣ ከዶት ምስ በሉ፣ ዋዕ፣ ከይደ ከምዚኦም ከይኸውን ኣብዚ ጀርዲን ተጨፍሊቐ፣ ኣነ ምስዚኣቶም ኢሉ፣ እንታይ ርኢኹም? ትግራይ ሽፍታ እንድዩ ኩሉ። እወ። ሽፍታ ርኢና፣ ጠበንጃታት ርኢና፣ ብረት ርኢና፣ ምስኦም ንባልዕ፣ ምስኦም ንሰቲ። ብረት ዝሓዘ ሰብ ክትቀርብ ሽግር እዩ። ኣብቲ ግዜ እቲ። እወ፣ ኣብቲ ግዜ እቲ። ንስኹም ሲ ምስቶም ሽፍታ፣ ምስቶም ሰብ ብረት ኮፍ ትብሉ? ኣዮ። ከምኣቶም ክገብር፣ ነታ ጥልያን ጀምቢል ሂበያ ነይረ፣ ናይ ሽዒር፣ ናይ ኣደይ ለሚናተ ሂባቲ፣ ጽቡቕቲ ጀምቢል፣ ሃብቲ ጀምቢል ኣደይ ኢለያ። እወ። እንታይ ኮንካ ኢለ፣ ሃበኒ ጀምቢለ፣ ሃበኒ ጀምቢል ኣደይ ሃበኒ። ሰበይቲ ፈርያ ሂባት ጀምቢለይ ወሲዱ ንኣደይ ሂበዮ፣ ጠዋል ቁርባን ዝበሃል በዓል 20 ናብኡ ከይደ። እወ። ኣሃ፣ ሓደ እግሩ ተሃሪሙ ነይሩ ኔው። ካብቶም ካብዚ ዝኸዱ። ትግራይ ዝኸዱ። ትግራይ ዝኸዱ። ኣብ ገዛ ኮፍ ኢሉ ነይሩ። ኣብ ቦታ ሳልሕ ማይ ትወርድ እምበር ንስኻ መቐር ኣይትርእን ኢኻ። ማይ ክትወርድ ንዓ ኢሎም። ምስኦም ተሓዊሰ ከይደ። በየን ጌርካ ከይድካ? በየን ከይደ? ካብዚኣ ኣውቶቡስ ተሰቒልና፣ ዘረጋብር ይበሃል ኣውቲስታ፣ ናታ ሓንቲ ኣውቶቡስ ነይረ መንሱራ ትኸይድ። ኦኬ። ናብኣ ተሰቒልና ኣሸራ ወሪድና። ኣሸራ ወሪድና ብእግርና። ቁርባን ዓዲ ኣሸራ እዩ። እዋ። ኣብኡ ኣኪብና፣ 40 ይኾኑ ሰብ ዓበይቲ። ኣነ መንእሰይ ናቱ። መንእሰይ ኣይበሃልን እየ፣ በቃ ጠፊአ እየ ኣብቲ ምድሪ። እዋ። መንሱራ ተሰቒልና መንሱራ ኣቲና። ካብ መንሱራ ብእግሪ ገንዘብ ንዒቖሞ ብእግሪ ክኸዱ ትግራይ ብእግሪ በዚ ብማእኸል ተበጊሶም። ምስኦም ተበጊሰ። ብመንሱራ ቆሪጾም። ዓዲ ኩኩይ መንሱራ ሓዲርና፣ ካብ መንሱራ ተሲእና ዓዲ ኩኩይ፣ ካብ ዓዲ ኩኩይ ለማይ መረሸት ዝበሃል ኣሎ፣ ከረኮል ዘውርድ። ብኡ ኣቢልና ሓንቲ መገዲ ናይ ሽፍታ እያ። ብኣ ኣቢልና ብሕመረሸት ብእግሪ። ሕጂ ኣነ እንተ ሓማቕኩ እየ ዝተርፍ እምበር፣ እንድሕሪ ጸጊበ ኣየተርፍን ካብዚኦም እብል፣ በይናይ ሓሳበይ እዩ እዚ። እሞ ጋባ ንኣሽቱ ኣለዉ፣ ሽኩር እዩ፣ ሽኩር። ንኣሽቱ ጋባ ንኣሪ ኣብ ሻንጣ ገብር መቆና ቆርጠምኩ ከይድ፣ ማይ የስእን፣ ማይ የለን፣ ዘምእ ካዕ በል። ንሶም ኔሩ ከዳና ኣብዚ ንዓ ኣርክብ፣ ንዓ ኣርክብ። ዓሊ ጃምዕ ፍካክ ምሳና ኣሎ። ዓሊ ጃምዕ ፍካክ፣ እወ። ኣይወ። ደሓር ሙራስል ናይ ጀብሃ ዝነበረ። ክዓቢ ኢና ንወስዶ ዘለና፣ ክዓቢ ክነዕብዮ ኢና ይብለኒ። ሙራስል ናይ ጀብሃ ዝነበረ ዳሕራይ። እወ። እወ። ኸይድ ጉያ ኢለ ምስ መጻእክዎም ይበገሱ ይኸዱ። ከምኡ እናበልና ኮረኮን ወሪድና፣ ኣብ ኮረኮን ለማይት፣ እዚኣ ደንበ ማይላም ዝበሃል። ማይላም። ደንበ ዓዲ ተክለ ሃይማኖት ዝበሃል ኣሎ። ካብ ብሽኳ ላዕሊ። ኦኬ። ሓዳስ ሽዑ 10 ቤት፣ ሸውዓተ ሸሞንተ ቤት ነይርዋ፣ ገዛ ነይርዋ። ኣብኣ ክኣቱ መሬት ፈቲሾም፣ እቶም ሰብ ንዋይ፣ ሰብ ከፍቲ፣ ኣብኣ ክልተ ቀራና ገይሮም፣ ደወል ኣብኡ ገይሮም፣ ቤተ ክርስቲያን ክኾኖ ክልም ከብሉ ኣብኡ ገይሮም፣ ደወሎም ገይሮም፣ ኣብቲ ብሌና እያውድ ዝበሃል ወዲ ዓዲ ገድሎም ኣሎ ምስኦም። ምስቶም ትግርኛ እዮም። እዋ። ኣነ እንታይ ይፈልጥ? እዚ ቁርባን ንጃውድ ይፈልጥ። ንሱ እዩ መራሒ። 41 ሰብኣይ እዮም። መገዲ ዝፈልጥ የለን፣ ዘረባ ዝፈልጥ የለን። ቁርባን እዩ ዝመርሕ። ናብኦም ወሪድና፣ ናብኦም ኣቲና ኮረኮን፣ ምስኦም ሓቲርና፣ ማይላ ምስኣ ኢሎም፣ ወዲ ጽባሕ ቀጨጪት መዓት ቀጫ ገይሩ፣ ጃውድ የበግሶም ንመረብ ጋትና። ማይላም ወሪድና፣ ቀትሪ ማይላም ውዒልና፣ መዓት ሽፍታ ኣብኡ፣ መዓት ብረት፣ እዚ ኣይበሃልኒ። እዚ ሕጂ ግዜ ፌደሬሽን ኢና ንዛረብ ዘለና። ግዜ ፌደሬሽን ሽዑ ክትወርድ እየ፣ 70 ዓመት። ሕራይ። ኣብኡ ምስኦም ውሒልና፣ ምሸት ካብኡ ተንሲእና ንመረብ፣ ርባ መረብ ወሪድና፣ ሼኸ ወዲ ኩላላ፣ ዔላ ዓዲ ጉርንዲ፣ ማይቴል መጺእና። ንሕና ንኸዶ ጥብስና ይበሃል፣ መገዲ ዓዲ ዋዕላ እዩ። ኣብኡ ንኸይድ፣ ማይቴል ምስ በጻሕና፣ ስግር ትግራይ፣ ኤርትራውያን ዝሓርሱ ዓዲ ምራጅ ይበሉ፣ ደንበ ጤረር እዩ ደንቢኦም። ደንበ ጤረር ቶ ትኹል፣ ዓዲ ትኹል፣ ደንበ ጤረር፣ እዚኦም እዮም እቶም ወገን እቲ ዋናታቱ እቲ ርባ። መዓት ብረት ከምዚ ይብል ኣብቲ ርባ ሽፍታ። ሕጂ እቲ ደንበ ማይጤል ዕፉን ተዘሪኡ ዕምባባ ይመስል፣ ዕምባባ ስግር። እቶም ዝሓርስዎ እንዳ ምራጭ ይበሃሉ። እንዳ ምራጭ ካበይ ዝኸዱ እዮም ክትፈልጥ? ካብዛ ሸሸረማ ዝኸዱ እዮም። ምስ እንዳ ኣቡ ተባኢሱ ሰበይቱ ሒዙ ምስ ኣድጊ ሒዙ ይኸይድ እዮም እቲ ሰብኣይ ክዝንትዎ ከለዉ። ኣብኡ ወሊዱ ዓብዩ ሸውዓተ ጎበዝ ኣለዎ ብረት። ድናር በዚ፣ ድናር በዚ ኣለዎም፣ ጓንዲ ኣለዎም ብረት፣ ሸውዓተ ሰብኣይ። እቲ ማይጤል ዝበሃል እቲ ርባ ንሶም እዮም ዝቆጻጸርዎ። ሕጂ ንስኻ ብረት ዝሕዙ ኣለዉ ኢሎምኻ፣ ብረት ከኣ ርኢኻ፣ በዓል ብረት ከኣ እንታይ ተሰሚዕካ? ከምዚኦም ተዝኸውን ኣነ ከማን ከም ሰብኣይ ኮይነ ከምዚኦም ብረት ተትሕዝ እብል፣ እቲ ስምዒት ናተይ። እዋ። ሰብኣይ ኮይነ ጅግና ኮይነ ከምዚኦም ብረት ተዝሕዝ ኣነ በስ እብል። ኣራይ። ነቲ ኣግማል መሊሶም ነቲ ሰብኣይ ወሲዶም ምስ ዳኩ ነጀው ስግር ነጀው ክሳብ ደንበ ጤረር እቲ ርባ ማይጤል ናይ ኤሪትርያ ወገን ኣብኡ ኣስጊሮሞ። ንሕና ጽብሒቲ ላዕሊ ገጽና ከድና ኣብ ደንቤና በጺሕና ኣብኡ ክሰርሕ ሓጊና። ኣብኡ ሰርሕ ሓጊና ወርሒ 4 ክምርዓዉ ካብኡ ኣብዚ ተመሊሶም ዝነበሩ መጺኦም። እቲ ህዝቢ ሕጉት። ሕጂ ኣነ ኣብ ፖለቲካ ርክብ የብለይ፣ ኣብ ናጽነት ፍልጠት የብለይ፣ ሓንቲ የብለይ። ንጻወት ጋበ እሪ፣ እሪ ዓካት፣ እሪ ባልዕ ወማይ ኣመጽእ ብኣድጊ ካብቲ ርባ። መጺኦም ከበር ነኻና። ከበር ዓዲ ከመይ ኣሎ? ከበር ሃቡና። ከበር ሃቡና። ዓዲ ከመይ ኣሎ ኢሎም። ዓዲ መንኮር ኮይኑ ኢሎም። ሕማቕ ኮይኑ። ባንዴራ ወሪዳ። ከመይ ኢሎም ባንዴራ ወሪዳ ኣውሪዶማ ናይ ኢትዮጵያ ጥራይ ፈልፈል ትብል ኣላ። እሞ እቲ ዓዲ ከመይ ኮይኑ? ዓዲ ሓዘን። ኩሉ ኤሪትራዊ ዝኾነ ርእሱ ቁልቁል ኣቆልቂሉ ታሕቲ ታሕቲ ርእዩ ይኸይድ እምበር ናዕ ኢሉ ዝኸይድ የለን ኢሉ። ብሰንኪ ባንዴራ ምውራዳ። ጀገልብ ኣኾኩብራ ኢሉ። ኸላስ እቲ መሬት እንታይ ኮይኑ ማለት እዩ? ጀገልብ ኣኾኩብራ እንታይ ብምንታይ? ተበላሽዩ። ዓዲ ተበላሽዩ። ተበላሽዩ። እዋ። ጀገልብ ኮይኑ ተበላሽዩ ዓዲ። እዋ። 41 እዮም እቶም ኣብኡ ዝነበሩ ክሰርሑ ከይዶም ዝነበሩ። እቲ ሓደ ኩናማ እዩ። 40 ኩሎም ብሌን እዮም። ክልተ ሳሆ ኣለዎ። ዓገምቡስታይ ዓዶም ሰብ ዓበይቲ። ካልኦት ኩሎም ብሌን። እዛ ለይቲ ኣይደቀሱን። እቶም ዓበይቲ። እወ። ኣይደቀሱ። ከወረሱና። ዓዲ ተወሪሩ። ዓዲ ተወሪሩ። እወ። ሽፍታ ኮይኑ ሃይለ ስላሴ በዚ ባዕሉ ብረት እናሃበ ዓድና ኣጥፊኡ፣ በዚ ተጋሩ፣ በዚ ኣምሓራ፣ ዓድና ሕጂ ወራር እምበር ሰላም የብላን እዩ ክብሉ ሓዲሩ። ንስኹም ንኣሽቱ ኢኹም። እንታይ ተረዲእካ ካብቲ ዘረብኦም ሕጂ? ኣነ ዘረብኦም ተማም ኣብ ርእሰይ ይኣቱ። ኮምፒውተር እዩ ርእሰይ ኣነ። ይምዝገብ ውሽጢ። ኦኬ። በስ ሕጂ ጽንሐ ኢሎም እሞ እንታይ ኢሎም? በስ ባንዴራ ናትና ወሪዳ ወፂአ ላዕሊ ከይደ እቶም ሸዮም ከመይ ገይሮም ይብሎም። መኖር ዝበለ ንዓ ሰብኣይ ዓቢ ነይሩ። ትሰየም ወደው ሰየም ኣርባሕቶም ፈግረው ምስ ነፍሶም። ነዛ ነፍሶም ጥራሕ ወፂኦም። ምስ ነፍሶም። እቶም ሽማምንትስ እንታይ ገይሮም? እንታይ ግብረ መልሲ ሂቦም? እቲ ሓንቲ የልባን ኢሉ። ሓጌና ኣብኡ ዝሰርሕ ሓጌና ከላስ ነጀው ጋጥና ከንብል ምስ በልና እዚ ሓመኖር ፍካክ ነይሩ ምሳል። ኣነ ንሓመኖርን በዚ ዝኸይድ በዚ ዝኸይድ ሓደ ብእግሪ ይኸይድ ሓደ ይፀዓን ኢሉ ምስ ኣግማል ዓዲ ዋዕላ ይኸይድ እሞ ይፀዓን ኢሉ ዓዲ ዋዕላ ክኸይድ ኣነ ሕጂ እጃዛ ኣይኸይድን እየ ኢለዮም። ዕረፍቲ ይከይድ እየ። ኣብዚ በረኻ ደሓር ዓዲ ዋዕላ ከይደ ብኣስመራ ገይረ ክኣቱ እየ መሬት ክርኢ ኢለ ዓዲ ክርኢ ሕጂ ኣይከይድን እየ። ኣብ ክንዳይ ሰለስተ ግዜ ከይዱ እዚ እጃዛ መቐር ፅዒኑ ይኸይድ ይምለስ። እጃዛ ማለት እንታይ ማለት እዩ? ንስኹም ዕረፍቲ። ከመይ ዓይነት ስርዓት ድዩ ነይርኩም? ዕረፍቲ። ኖ ኖ፣ ሕጂ ክርድኣኒ ደልዮ ዘለኹ እንታይ እዩ? ዕረፍቲ ትህቡ ኢኹም? ዕረፍቲ ይህቡ። መን ህብ? ንሶም ባዕሎም ይወስዱ። ሕጂ ብተራ ተራ ይኸዱ። ግሩቦ፣ ግሩቦ እንድዮ። እዋ። ግሩቦ እዮም። ሓሙሽተ፣ ሓሙሽተ ብሓደ ይሰርሑ፣ ሓሙሽተ ብሓደ ይሰርሑ፣ ሓሙሽተ ብሓደ ይሰርሑ። እቲ ገቦ ናይ ሓሙሽተ ሰብ ይኸውን። ሓሙሽተ ብሓደ ይሰርሑ። እዞም ሓሙሽተ ሓደ ሕጂ ከይድ መቐር ክኣቱ ከሎ ክምዘን፣ ሜዛን። ንሱ ምስኡ ኸይድ። እወ፣ ይኸይድ። ድሓር ካልኣይ ከዓ ንስኻ ትኸይድ። ኣብ ሳልሳይ እዚ ይኸይድ። ኣብ ራብዓይ እዚ ይኸይድ። ሕጂ ንሶም ኣብ ጉዞም ሰብ ገጀፍቲ እዮም፣ ክፃወቱ ይደልዩ፣ እንታይ ይደልዩ፣ ክሰትዩ ይደልዩ፣ ይቀዳደሙ። ኣነ ግን ዕዳጋኹም ኣበይ እዩ? ዓዲ ዋዕላ። እቲ መቐር ግን ዓዲ ዳዕሮ ይምዘን ነይሩ። ዓዲ ዋዕላ ሓሊፍካ ዓዲ ዳዕሮ ኣሎ። ካብኡ ይምዘን። ካብ ዓዲ ዳዕሮ ሽረ እንዳስላሴ ይኸይድ። ኣነ መጨረስታ ትኸይድ፣ ሕጂ ኣይኸይድን እየ ኢለዮም፣ ሓጌ ኣብኣ። ምስ ወዳእና ኣነ ከይደ መጨረስታ። ናበይ ከይድካ? ንዓዲ ዋዕላ ከይድ። ጽቡቕ። ካብኡ ናበይ ገጽካ ከይድካ? ዓዲ ዋዕላ ከይደ፣ ዓዲ ዳዕሮ ከይደ። ካብ ዓዲ ዋዕላ፣ ካብ ጥብስናይ ዓዲ ዋዕላ ኣትየ፣ ካብ ዓዲ ዋዕላ ዓዲ ዳዕሮ ኣትየ፣ ካብ ዓዲ ዳዕሮ ሽረ እንዳስላሴ ብእግረይ ምስቶም ኣግማል። እግሪ እዩ። ሽረ እንዳስላሴ ኣትየ። ኣብ ሽረ እንዳስላሴ ሰለስተ መዓልቲ ኮፍ ኢልና፣ ሰታይ ኣምፂኦም፣ ሰታይ ሽዑ ብኣኽሱም ኣቢልና ብዓድዋ ኣስመራ ኣቲና፣ ካብ ኣስመራ ዓድና መፂና። ኣብ ሓጌና ተመሊስና። ሕጂ እዚ እዚኣ ከምዚ ኢለ ተመሊስ ተወዲኣ። ጽቡቕ። እዚኣ 58 እንድያ ወሪዳ እታ ባንዴራ። 58 ወሪዳ። ጽቡቕ፣ ጽቡቕ፣ ወ። 58 ወርሒ 4 እዩ ዘረባ እዚ። ኣኹነ በዚኣ ተወዲኣ። ኣብዚኣ ዓድና ተመሊስና፣ ጥልያን ርእዮምኒ፣ ሓዲግካ ከይድካ ኢሎምኒ፣ ኣይዋ ከይደ። ካብኣ ጎይትኦም እረክብ ኣለኹ ብያ። ኣብኣ ቅድሚ ምእታውና፣ ትምህርቲ ተማሂርካ ዶ? ትምህርቲ? እዋ። ትምህርቲ ቁርኣን ሓሙሽተ ጅዙእ ወዲኤ። 25? ቁርኣን ኣብ ዓዲ ትምህርቲ ኣይኣተወኹን። እዋ። ኣቦይ ኣይኣተወኒ፣ ባዕለይ ኣይኣተወ። ባዕለይ ገይረ ክበልዕ ደሊኸ፣ ይበልዐዎ ከመይ ገይረ ክመሃር? ግን ነፍሰይ ክምህር፣ እዚ ሰብ ዝገብሮ ዝበጽሖ ክባጽሕ፣ ለይቲ ኣይድቅስ፣ ቀትሪ ኣይድቅስ። በዚኣ እዚ ሰብ ዝገብሮ ክገብር ይደሊ። በዚ ክመሃር ይደሊ። ክመሃር ተደልየ መን ከብልዓኒ? ሓላፍነት ናይ ኣዴኻን ናይ ሓፍትኻን ኣለካ። ኣብ ርእሰይ። ባስ፣ እዚኣ መጽየ ተመሊሰ፣ እኮይ ፋብሮ ይሰርሕ ነይሩ፣ ሓዳድ ይሰርሕ ነይሩ። እዋ። ዓርኩ ንድራር ዓሊ ሼክ እዩ። መጽየ፣ ንዓይ ሎምኒ ምስኣቶም ኮፍ ኢለ፣ መነዋሊ ናይ እኮይ ኮይኑ። 69፣ ኣብ ሓዳድ ክኸውን። ጎይትኦም ሓርፈጅፈጅ ይብል በይኑ፣ ታኒካታት ገይሩ ኣብዞም ልባን ሸሪካ ነይሩ። ኣዋልድ። እወ፣ እዞም ናይ እንዳ ዕጣን። እወ፣ መዓት ኣዋልድ እዩ ኣብኡ ዝሰርሕ ነይሩ። እወ። እቲ ስታይል ለሚዱ፣ እቲ ታረካት ቀቃዲድና፣ እቲ ንዑ ጨፍሊቑ ብኡ ከምዚ ክገብሩ፣ ኣኩሽከሽ ክገብሩ። እወ፣ ከምዚ መንፈይ። ይሸጠሎም። እወ። ድሓር ተለማሚድና ኣብዚኣ ንዓይ ኢሉ ንሰልዲ ኣሎ፣ ኣብዚ ኣበይ ኣሎ? ንዓ ገረዋን እንተ ረኺብካ ኣምጽኣ ኢሉኒ። ገረዋን እንተመጽእ ንቀዶ ኣብዚኣን ኣዋልድ ነሸይጥ ኢሉ። ጎይትኦም ሓዳድ እዩ እዚ? ጎይትኦም ሓዳድ። መሰታኻ ድዩ? መሰታይ። ግን ንሱ ለባም እዩ። ካባይ ንሱ ይለምም ኣብቲ ሹቕ። ብኸመይ? እንታይ ደኣ? ንሱ ይሕወስ፣ ይኣቱ፣ ይልምን፣ ይበርብ፣ ይዛረብ፣ ኣነ ኣይዛረብን እየ። ኦኬ። ኸላስ። ንዓኻ ግን ኣምጺእካ? ኣምጺኣና ብሓደ ኮይንና። ጽቡቕ። ብሓደ ኮይንና ከይድና ገረወንያታት ናሪ። ንጨርም ገረወንያታት ሽዑ መሊኡ ኣብዚ ኸደ የብሉን። ሰሪሕና ነተን እስታይ ገይርና ናብተን ኣዋልድ ንሸይጥ። ምስ ሰኣንና ኣብ ድራር ዓሊ ሼክ ንኸይድ፣ ፈሓም ኣምጽእ ይብለና። ገንጂ ዝበሃል ነይሩ ፈሓም። እወ፣ ገረብ ገንጂ። ገረብ ገንጂ። ናብኡ ንወፍር። ኣነን ጎይትኦምን። ኪሻታት ተረንሽዋ ነይሩ ሰኬት። ናይ እኽሊ ረድኤት ዝህብዎ ዝነበሩ። ኪሻ ተረንሽዋየ ሃብታማይ በሊዖሞ ተወሳኺቲ ድኻየ ይበሃል ነይሩ ብደርፊ። ነቲ ረድኤት ድዩ ሃብታም? ስርቂ ቀደም ነይሩ ብለካ ኣለኹ። እወ፣ ነቲ ረድኤት። ሕራይ። ንዕኡ ወሲድና ንኸይድ፣ ሓንሳብ ኣንዲድና ካብዚ ገቦ ኣምፂና ነቲ ዓሊ ሸክ ንሸጠሉ። ከመይ ክንገብር ነቲ ሓፂን ጣልቋስ ማልቋስ ለሚድና። ኣነ ምስ ኣኮይ ኮይነ፣ መነዋለ ናቱ ኮይነ። ናይ ኣኮኻ? ጎይትኦም ዔለበረድ ከይዱ። ምስ ደነዳይ? ምስ ደነዳይ ይጅምር ነይሩ ሽዑ። ሽዑ ይጅምር ኣለዎ። ካብ እንዳ ከሻኒ ወሲዱ እወ። ስራሕ ይጅምር ኣሎ። ኣብኡ ከይዱ። ወሲዶም ኣብቲ ናይ ሓፂን እትዮም። ኣነ ምስ ኣኮይ ተሪፈ መነዋለ ሰሪሐ 59፣ 60፣ 61 ወገነይ ገይረ። ናትካ ጌርካ? ናትካ። 61 ሰርሕ ኣለኹ፣ 62፣ 62 ፋብራ ተማም ኮይነ ሰብ ፈሊጥኒ ውሰርሕ ተማም። ክኢላ። ኣስመራ ኸይድ። ክኢላ ኮይንካ? ክኢላ ኮይነ። እወ። ወንኣሽቱ ብጀካና የለን። እቲ ህዝቢ ከዓ ሃረርታ ነይርዎ። ሎሚ እዚ ዝመፀ፣ እዚ ሰብ ዝመፀ ንዓ። ኣብቲ ዓበይቲ ሸሞንተ ነይሮም በስ። መፂኦም ኣብራ ወልደየሱስን ኣነን ጎይትኦም ሓዳድን፣ እወ። ንዓይ ላዕሊ ኣልዒሎምን። ስራሕ ከላስ ኣፍንጫይ ኣብዚ ኣስመራ ንኸይድ። እንታይ ክትገብሩ ትኸዱ? ኣስመራ ንኸይድ። ጎይትኦም ሓፂን ምስ ደነዳይ ክሰርሕ ከሎ ክልተ ኣኮታቱ ነይሮም ፋብሮ። ንዓይ ኢሎም፣ "እዚ ናትና ውሰድ፣ ንሕና መንደቕ ክንሰርሕ ኢና" ኢሎም። ትንሴው ወልደማርያም ይበሃሉ። ነታ ቦታ ሂቦሞ ምስ ኣቑሑታ ሓዳድ ኮይኑ። ሕጂ ዓርከይ ከዓ በዚኣ ኮይኑ ክልቴና ኣስመራ ንኸይድ። ሓፂን ንገዝእ፣ ብፈረብያ ብባቡር ነምፅእ፣ ነጀው መፅእ። ሓፂን እቲ ገንዘብ ዝወሰድናዮ ብሽክሌታ ናብ መስተ ነጥፍኦ። ገንዘብ እዚ ኣይበሃልን ንሕና ነእትዎ። ንስግስግ ቀዳም ንኸይድ፣ ቀዳምን ሰንበትን ኣብ ኣስመራ ንስግስግ። ኦኬ። ሰኑይ ነጀው ንወርድ። ካብ ሰኑይ ክሳብ ዓርቢ? ዓርቢ ንሰርሕ። ተማም ንሰርሕ ከለና 63 ድዩ 62 እዚኣ ቤት ትምህርቲ ተነዲቓ። ናይ ቤት ትምህርቲ ሰላም ድያ እዚኣ? ትምህርቲ ሰላም። ኣራይ። ቤት ትምህርቲ ዋልድ እያ ትበሃል ነይራ። አ? ቤት ትምህርቲ ዋልድ። ነይራ። እዋ። ሕጂ ንሳ ኣይኮነት ትምህርቲ ነይራ። እቲ ዓበይቲ ገዛውቲ፣ እቲ ጀበሎን። ኦኬ፣ እቲ ነዊሕ፣ እቲ ዓበይቲ። እቲ ነዋይ፣ እቲ ዓበይቲ። እዋ። ንሱ እዩ እቲ ትምህርቲ ብመሰረቱ ናብኡ ነይሩ። እዚኣ ተሰሪሓ፣ ተወዲኣ፣ ተፈቲሓ፣ ከረምቲ ኣቱ ዕርፍቲ እንድዩ ጎስጓስ ኮይኑ። ናይ ምንታይ? ጎስጓስ ናይ ትምህርቲ። እቶም መምህራን እዚ ህዝብና ዓሻ እዩ፣ ንሶም ሓሳቦም ካልእ እዩ፣ ሰብ ክመሃር ስራሕ ኣለዎ። ፖለቲካ ናይ ሓረካት ታሕሪር ይሰርሑ ንሶም። ንሕና ኣይንፈልጦን እዚ። እዛ ሓረካት ታሕሪር ማዕቢላ እያ፣ ግን ህዝብና ትምህርቲ የብሉን። ህዝብና ትምህርቲ የብሉን ኢሎም ገሊኦም ንዋጋ ይብል፣ ገሊኦም ኣይንዋጋ ይብሉ ነይሮም። ሕጂ ጎስጓስ ኮይኑ እቲ ዕርፍትና ናይ ክረምቲ ክንምህር ኢና፣ ክንምህር ኢና ማለት ወይ ድንቁርና ክንምህር ኢና ተባሂሉ ተሰማሚዖም ካብ ሀበሮ ክሳብ ከረን ተፈቲሑ እቲ ቤት ትምህርቲ። ክረምቲ? ክረምቲ። እዎ። ሀበሮ፣ ኣስማት፣ እዚኣ ናይ ብረከንትያ ንሰን እየን ነይረን። ወከረን። ከረን እዚኣ ተፈቲሓ፣ እዚኣ ምስ ተኣወጀት፣ እዚ ህዝቢ ኩሉ ናብኣ ኣትዩ። ትምህርቲ ዘይረኸበ፣ ናይ ዕድል ትምህርቲ ዘይረኸበ ቀዲሙ። ትግርኛ ዝመሃር ፈሮብያ፣ እዛ ፈሮብያ፣ ፈሮብያ ክልተ ጋንታ ኩዕሶ ነይርዋ። ክልተ ጋንታ ኩዕሶ ነይርዋ። ሰብ ዓበይቲ፣ መን ኣቡክ፣ ኣቡክ እዮም። ኩሎም ትምህርቲ ኣትዮም ዓረብ ክመሃሩ። ኣብቲ ዓረብ በዓል ሓደ ተስፋንክኤል ዝብልዎ ሰብኣይ ቀዳማይ፣ ቀዳማይ፣ ቀዳማይ ኣብ ወርሒ ወርሒ መርመራ ይገብሩሎም። ቀዳማይ ንሓደ ከይሀበ እተ ቤት ትምህርቲ ተዓፅያ። ዓብዩ ካብቶም ካቦታቱ፣ ካብቶም ሓለፍቲ። ኩሉ እዚ ህዝቢ ኣብኣ ኣትዩ። ዓረብ ዝመሃር፣ ዓረብ ይመሃር? ዓረብን ትግርኛን ክልቲአን ይመሃር ነይሩ። ክልቲአን ዓረብን ትግርኛ ይመሃር ነይሩ። እቶም ትግርኛ ምሁራት ዓረቢ ይመሃሩ ነይሩ። እቶም እቲ ሓንቲ ዘይንፈልጥ ትግርኛን ዓረብን ብሓባር ትመሃሩ። ወክልተ መጽሓፍ እዮም ምሳና። እንታይ እንታይ ንብላ እተን መጽሓፍቲ? ወልደኣብ ወልደማርያምን ክታብ ኣልኣጥፋል። ክታብ ኣጥፋል ዓረቢ እዩ። ትዝክረን ዶ ጽቡቅ ጌርካ? አ? ትዝክረን ዶ እተን መጽሓፍቲ ጽቡቅ ጌርካ? ከመይ ዘይዝክረን? ወልደኣብ ወልደማርያም፣ ኣቶ ወልደኣብ ወልደማርያም ናይ ትግሬ መጽሓፍ ንሱ እንድዩ ዝነበረ። እወ። ንሱ እዩ እቲ ሓደ። እቲ ሓደ ክታብ ኣጥፋል እዩ። ናይ ህፃናት፣ ናይ ቆልዑት። ናይ ዓረብ እዩ። እወ። ናይ ቋንቋ ዓረብ እዩ። ሽዑ ዝነበረ ክልተ እዚአን እየን። ንዐን ትምሃሩ? ነዚአን ኩሉ ሓደ ክልተ እዚአን ኣለዎ ምስኡ። ንስኻ እውን ኣብኡ ኣቲኻ? አ? ንስኻ ኣቲኻ ኣብቲ ትምህርቲ? እወ። ኣብቲ ክረምቲ ኣቲኻ? ኣብኡ ኣትየ። ኣነ እዚ እንዳ እኽሊ መዓት ኣብ ኢትዮጵያ ዝተወልዱ መፂኦም ነይሮም። ሽዑ ብዙሕ መፂኦም፣ ብዙሕ መፂኦም ኢትዮጵያ ደሽ ከለዉ ዝወለድዎም። ኤርትራውያን ኣብኡ፣ ኤርትራውያን። ኣብ ኢትዮጵያ ከለዉ ዝወለድዎም። ብዙሓት መንእሰይ ተኳዕዮም፣ እዚ ፈርሸ ናይ እኽሊ ኣብዚ ናይ ቤለሮባ ነይሩ። እወ። ኩሎም ንሳቶም፣ ኩሎም ኣብኡ ኣትዮም። ንሕና ናብኡ ኣቲና። እዚ ህዝቢ ምእኻል ኣብዩ። 6 ወርሒ ተማሂረ። መጽሓፍ ለሚድና፣ ምንባብ ለሚድና። ሕጂ ትግርኛ መጻሕፍቲ መሊኡ እዩ ነይሩ ሽዑ ኣብ ደገ። መጻሕፍቲ መሊኡ። ኣነ ኸላስ ካብኡ ለይቲ ኣይድቅስን እዩ። መጻሕፍቲ ካብ ኣስመራ እዚ ናይ ከኒሻ ተዘርጊሑ ኣብ ሻርዕ። ምልእ ኣቢለ መጻሕፍቲ ትግርኛ። ገዚእካ? ትግርኛ ደብዳቤ እጽሕፍ ወንብብ ነይሩ። በዘን 6 ወርሒ? እዘን 6 ወርሒ። ትግርኛ እጽሕፍ ደብዳቤ ወእንብብ። ዓረብ ትግርኛ፣ ዓረብ ደብዳቤ ይጽሕፍ። 6 ወርሒ። ፈጅኣ ሃንደበት? ሃንደበት መጺኦም፣ ጽባሕ ክትመጹ ከለኹም ኩሉ ሓደ መጽሓፍ ወልደኣብ ወልደማርያም ዘለዎ፣ ክታብ ኣጥፋል ዘለዎ ኣብዚኣ ተምጽእዎ ኢሎም። ንዑ ሒዝኩም ውፈሩ። ኣይተትዎ፣ ካልእ መጽሓፍ እንተሎ ምሳኹም ኣምጽእዎ ኢሎም። ካልእ እንታይ ኢልናዮ? ንሕና መጽሓፍ ካብኡ ዝሓይሽ ግዲ ክህቡና እዮም ኢልና ግፍጥ ኣቢልናዮ መጺእና። እቲ ዓበይቲ ጀናቢል ናይ ኣቑርደት ነይሩ፣ ናይ ፉል ጀናቢል ዓበይቲ ሪጋ ገይሮም ኣቐሚጦም። እታ መዓጾ ዓባይ፣ እታ ካንሸሎ፣ ፍረ ሰላም ከይኮነት፣ እዛ ናጀወይቲ። እዛ በዚ ዘላ። ኣብኡ ኣትዮም ሪጋ ገይሮም። ትመጽእ፣ እዚ ጋዲ ዝብለካ ባንሮስ ተኸዲኑ፣ ከምዞም ናይ ስዑዲ ተኸዲኑ፣ እንታይ ኮይኑ? ቃዲ? ማሕሙድ ቃዲ፣ ወይ። ካብቶም ሽዱሽተ ናብ ኣዲስ ኣበባ ማካርትና ሃይለ ስላሴ ዝነበሩ እዩ። ደው ኢሉ፣ ኣብዛ ኣቐምጡ ይብላን። ነተን መጽሓፍ ናይ ወልደኣብ ወልደማርያምን ኣይዋ። ነታ ናይ፣ ኣይዋ። ክታብ ኣልኣጥፋል። ትኣቱ የማን ኣብ ዘንቢል ኣቐሚጥካ ትሓልፍ። ምልእ ኣቢሎም፣ ያዕኒ፣ ተሓማቑ ሓሙሽተ ሽዱሽተ ዘንቢል መሊኦም። ኣብቲ ምስ ተኣከብና ኢሎምና፣ ካብ ሎሚ፣ ካብዛ ሎሚ ኢትዮጵያ ዓባይ፣ እዛ ዓባይ ገለመለ፣ እዛ ሽዑ ይመጽእ እዩ እዚ ዘረባ እዚ። እዛ ዓባይ ትብል። ኢትዮጵያ ዓባይ። ብኢትዮጵያ ብኣምሓራን ብእንግሊዝን ዝነጅሐ እዩ ዝሰርሕ እምበር፣ እዚ ዓረብ ገለመለ ገለመለ ትግርኛ ኢልካ ቦታ የብሉን ምሳና። እዚ ክታብ ወልደኣብ ሒዙ ዝጸንሐ፣ እዚ ክታብ ኣጥፋል ሒዙ ዝጸንሐ ነኽራ እዩ፣ ባሕሪ። ክነብር ምስ ስድራ ኣይነብርን እዩ። እዚ ሰብኣይ ደው ኢሉ ከምኡ ኢሉና። ቃዲ ማሕሙድ። እንታይ ተሰሚዕኩም? አ? እንታይ ተሰሚዕኩም? እቲ ባንዴራ ምውራዱ ንዓና ከጥፍእ ዝወረደ እዩ። በስ ይቀጽል ኣሎ። ሕጂ ዘይተረድኦ ሕጂ ተረዲእና። ዘይተረድኦ ሕጂ ተረዲእና። ክታብ ወልደኣብ ወልደማርያም ብኡ ተማሂሩ እቲ ሰብ። ንሱ እዩ ነይሩ ናይ ትግርኛ። ብኡ ተማሂሩ እቲ ሰብ። እቶም ተማሃሮ ኣብዛ ሰከንደሪ ክመሃሩ ከለዉ፣ ኣልኣወል ዝመጹ ኣዲስ ኣበባ ኢሎም፣ ኣዲስ ኣበባ ምስ ከዱ መሊሶሞም ኣብዚ። እንታይ ኢሎም መሊሶሞም? ሻድሻይ ነይራ እዚኣ ትምህርቲ። ኩሎም እዞም ኤሪትርያ ሰውራ ዝገበሩ፣ እዛ ኤሪትርያ ኢና ዝበሉ ሻድሻይ ተማሃሩ እዮም ኣብዚኣ። ካብኣ ንላዕሊ የልቦን። ሰከንደሪ ኮይና 2 ዓመት ወለ 3 ዓመት ገይራ ነይራ። በስ፣ በቃ። እቶም ተማሃሮ ኣብቲኣ ተማሂሮም ሰከንደሪ ምስ ኮነት፣ ኣብ ሰከንደሪ ተማሂሮም ቀዳማይ መጺኦም ኣዲስ ኣበባ ተባሂሎም ምስ ተበገሱ፣ መሊሶሞም ብዓረብ፣ ብትግርኛን ዓረብን ዘለዎ የብሉን ኢሎም፣ ብኣምሓራን ብእንግሊዝን ዝነጅዐ እዩ ዝኸውን። ኣብዚኣ መሊሶሞ። ስዑ ኩሉ ሓሚማ እታ ዓዲ። ሕማም ናይ ነፍሲ ኣትይወታ። ኣንጻር ናይ ገዛእቲ ናይ ኢትዮጵያ ገዛእቲ ምዃኖም። ሕጂ እቶም መንእሰይ እንታይ ይብሉ ኮይኖም፣ እቶም ኣባይ? ኩሉ እዚ ስራሕ ንዓና ዝስራሕ ዘሎ እዩ። ኣንጻርና እዩ። ቦታ የብልና፣ ዓዲ የብልና። እዚ ስራሕ እዚ ንዓና ይስራሕ። እዚኣ እታ ዘረባ። ሕጂ ኣብዚኣ ዓሚ ሓሰን፣ እቶም ናይ ሽዑ መምሃራን ነዚ ተበግሶ ዝወሰዱ፣ እወ። ነዚ ተበግሶ ዝወሰዱ፣ ካብኦም ትዝክሮም፣ በስማቶም ትዝክሮም መምሃራን ኣለዉ ዶ? ኣሽማት ኣሎ። ህይወቶም እንድዒ እምበር፣ ኩሎም ሰውራ ወፂኦም እዚኦም። በዓል መን ነይሮም ሕጂ ካብቶም ቀንዲ? በዓል ሽፋ ወዲ ነበራይ። ሽፋ ወዲ ነበራይ። እድሪስ ኣደም ዝበሃል ሽዑ ወሲዶሞ፣ ኣሲሮሞ፣ እዚ ቦትኡ ኣይተፈልጠን። በዓል ዒሳ ሰይድ፣ ስዑዲ ኣሎ ሕጂ። ዒሳ ሰይድ ኣሎ። ስዑዲ ኣሎ። ዒሳ ሰይድ፣ ሽፋ፣ ዓብደርሒም፣ ህዳት ከራር፣ እዚ ጀርዲን ኣብቲ ዘሎ ሓዉ፣ እዚ ኣደ። ዓብደርሒም ከራር ወ? ሓወ፣ ኣውስትራልያ ዘሎ ማሕሙድ ህያቡ። በዓል ማሕሙድ ህያቡ። ኩሎም እዞም መምህራን የለውን፣ ፍርቆም ሞይቶም፣ ፍርቆም ስደት ኣሎ፣ ፍርቆም ሞይቶም። እዚኦም እዮም ሕጂ ነዚ መንእሰይ? ነዚ ጎስጓስ ዝገበሩ እዚኦም እዮም። ሕጂ ንሶም ናይ ሓራካ ምንቅስቃስ ነይርዎም ድዩ? ቀጻሊ ሰራሕተኛ ነይሩ። ንሕና ኣይኣተናሉን ኣይፈለጥናዮን። ካብኡ እዩ ናይ ጀብሃ ኮይኑ ድሓር። ሕጂ እዚኦም ኩሎም ልቢ ኣለዎም። ናይ ፖለቲካ ናይቲ ሃዋሁ ይርድእዎ። ተቃወሙ ነይሮም ንሳቶም ተቃወሙ ነይሮም በስ። ሕጂ እንታይ መፂእዎም? ሕጂ ጠፊኣ እታ ዓዲ ኢሎም። ትምህርቲ እንድሕሪ ፈሲቶም፣ ሕጂ ከጥፍኡ እዮም እታ ዓዲ። ከምዚኣ ተመሊስ። እቲ መንእሰይ ኩሉ ንሕና መስተቕበል የብልናን፣ መጻኢ የብልናን። ንዓና ነቲ መጻኢ እዚ። ካብዚኣ ፋሕ 64 5 6 ወርሒ 12፣ ወርሒ 12፣ 66 ካብዚኣ ለይቲ ሃዲመ ኣነ። ካብኡ ኸላስ ሓሙሽተን ሽዱሽተን ካብ ኣርባዕተ ጀሚርካ፣ ካብ 64 ጀሚርካ፣ ቅተል፣ ሕረድ፣ እሰር፣ ውቃዕ፣ ኩሉ መፋሃመ ጠፊኡ። ብኣባትር ኣብዚ ሻዕራ፣ እዚ ሻዕራ፣ እዚ ሻዕራ፣ እዚ ብኣባትር ሰንበትን ዓርብን ብኣባትር ወሪዶም ይቐልቁ ነይሮም ነቲ ህዝቢ። ኣባትር። ዱፍ። ወታደራት ኢትዮጵያ ድዮም? እወ፣ ውፁ ካብቲ ከተማ። ስለምንታይ? ውፁ ካብቲ ከተማ ይብሉ። ውፁ ካብ ከተማ። ዓርብን ሰንበትን። ስለምንታይ? እንድዕሎ ሰብ ፈታታሕ ይብል። ድሕሪኡ ብጾት ኣይኮናን። ኸላስ መንእሰይ በይኑ ኮይኑ፣ ወመንግስትን ደገፍቱን በይኖም ኮይኑ። ወላ ኣብ ገዛኻ በይኖም። ተፈላልዩ። ገለ ተፈላልዩ፣ ኸላስ። ተፈላልዩ። ተረ፣ ያኸ ሓደ ወዲ ሻምበል ኣቦኡ ክትዕ ምስ ገበሩ መጺኡ እስካርባ ገይሩ በቲ ናይ ወታደር ካልሾ ሃሪምዎ። ንወዱ? ትግርኛ እዩ፣ እወ። ንወዱ? ንወዱ። ንምንታይ ትህርመኒ? ወደይ ከስምዓኒ ዘረባይ። ንስኻ ንኣደይ ነፍስኻ ክተዝሕል ቀሪብካዮ እምበር ንዓይ ክትወልድ ሓሲብካ ኣይነበርካን ኢልዎ። ነቦኡ ከምኡ ኢልዎ? ንኣቦኡ ከምኡ ኢልዎ። ምስ ወዶም ክዛረቡ ስሚ ኮይንዎም ኣብዚ ዓዲ። እቲ ንእሽተይ ወለዶ ኣንጻር እቲ ዓቢ ወለዶ ኮይኑ። ኣንጻር እቲ ዓቢ ወለዶ። እቶም ዓቢ ኢትዮጵያ እቲ ዘለዎ ግዜ ንዑ ሰርሕ ነይሩ፣ እቲ መንእሰይ ተፈልዩ። ብኣ ኸላ 77። 67። ከላስ ሰባት ሕረድ መዝማታት ፈታታሕ። ገለ ብእግሩ በዚ፣ ገለ በዚ፣ ገለ ሶዳን ኣትዩ፣ ካብ ሶዳን ተመሊሱ፣ ገለ በዚ ከይዱ። እዞም ካብ ኤርትራ ዝወፁ ተማሃሮ፣ ሓረስታይ፣ ሸቃላይ፣ እዞም ዝወፁ ምናደ ሸቃላይ ዝበሃል ኣይተረፈና። ሕጂ ክንመጽእ ኢና ናብኡ፣ ናብቲ ምውጻእ ክንመጽእ ኢና። ውዳበ ናይ ጀብሃ፣ እወ። ውዳበ ናይ ጀብሃ ኣብዚ ከባቢ ንስኻ ብዝርዳእካ፣ ንዓኻ ብዝርዳእካ ከመይ ጀሚሩ? ከመይ ህላውነት ናይ ጀብሃ ፈሊጥኩም? ከመይ ከ ናብኡ ገጽኩም ተወዲብኩም? ኣይዋ፣ ኣወል ሱዳን ኣሎ ክበሃል ንሰምዕ ነይርና። ጀብሃ ኣብ ሱዳን ኣላ። ሱዳን ኣላ። ናይ ሱዳን ወረ ምስ ተሰምዐ፣ ነቲ ራድዮ ኩሉ ቀትሪ ምስ ኮነ፣ ራድዮ፣ እቲ ሃዊ ራድዮታት ዓበይቲ መሊኡ ነይሩ። እወ። ጉሩቦ፣ ጉሩቦ ንኸውን መፍትሒ፣ እንድርማን ፍታሕ ነቢ። ንሶም ይደርፉ። ንሕና እቲ ጀብሃ ሰሚዕኒ ዘለና። እቲ ጀብሃ ዘረብኦም ኣብዛ ኣይመጽእን። ኣብቲ መጽሔት ይመጽእ። ኣብ ኦምዱርማን ከ ትረኽቡ ነርኩም ዶ ሓበሬታ? ሓበሬታ ካብ ሱዳን፣ ብዘይካ ጀብሃ ኣብ ሱዳን፣ ካብ ሱዳን ተበጊሳ እምበር ሓንቲ ካብ ሱዳን ንረኽባ ኢና። ሬድዮ ኦምዱርማን ከ? ሬድዮ ኦምዱርማን ከ ሓበሬታ ትህበኩም ነይራ ዶ? እምድርማን ክሳብ 75 ብኤርትራ ኣይተዛረበትን። ጽብቕቲ። እተን መጽሔት ዝመጻ ዝነበራ ኸ? መጽሔት ካብ ሱዳን ከሰላ ተጻሒፉ ኣብዚ ይመጽእ። ብኸመይ መንገዲ መጽእ? ሕጂ ኣብዚ መጺኡ ካድር ኣሎ ኣብዚ ውሽጢ። በዓል ዓሊ መሓመድ ሳልሕ ኣብዚ ዝነበረ ረኺብካ እንዶ። ዓሊ መሓመድ ሳልሕ፣ እወ። ዓሊ መሓመድ ሳልሕ፣ እቶም ሓዊ ንሶም እዩ። ዓሊ መሓመድ ሳልሕ። በዓል ዓብደልቃድር፣ በዓል ዓሊ መሓመድ ሳልሕ። ዓብደልቃድር ረመዳን ድዩ? እወ፣ በዓል ብርሃን ሳልሕ፣ እዚኦም ናር እዮም። ብደገ ኸ፣ ኣብ ደገ ኸ መን ኣለዎም? እዚ ወሰን በዓል ገታ። መብራህቱ መብራህቱ ጸጋይ፣ መብራህቱ ጸጋይ። እዚኦም ብወሰን ወሰን እዚኦም ተወዲኡ እቲ ዓዲ። ተወዲቡ። ሕጂ እቶም ቀንዲ ተዋሳእቲ እትን ዘእትውን ዘውፅኡን ኣብ ደቂ ሓሳማ እዮም። በዓል ዓሊ ጃምዕ ፍካክ። ዓሊ ጃምዕ ፍካክ። ንሶም እዮም ዝፈልጡ። ኣምሓራ እዮም እቲኦም። መስመር ኣለዎም። ዋው። ንሳቶም እቲ ካብ ደገ ዝመፅእ ንሶም ይቐበልዎ። ሕጂ ብመንገዲ ብሮራ ቤት ገብሩ ገይሩ ንኸረን ኣቱ ኣሎ ማለት እዩ። ብዝኾነ ሽንጥሮ ኣዋልድ እዮም ድሕሪ ሕጂ ሰርሓ ነበራ። እቲ መፀ ከማ ኣዋልድ እየን። መፀ ሰብኡት መፂኦም ኣቑሑት ይገዝኡ፣ ፈውሲ ይገዝኡ እምበር ናይ ምስጢራዊ ስታይ ዝስከም የለን። ኣዋልድ እየን ዝሰርሓ ነይረን። ከመይ ገይረን ኣባኹም ኣብፅሕኦ? ደብዳቤ ሒዘን ይመፃ ካብ ውሽጢ ከተማ። ካብ ደገ ደብዳቤ ሒዘን። ግዜ ሕጂ መን እዮም እዚኦም? በዓል እገሩ ተዓፃፂፉ ዘሎ መሓመድ ጅሚዕ። ሕሱብ። ሊበና ዘሎ። ካብ ሊበና ናይ ጀው። ሕሱብ ወ? ጅምዕ ሕሱብ። ሕሱብ። ጅምዕ ሕሱብ። ጅምዕ ሕሱብ። እወ። ጃብር መይበቶት። ጅምዕ ሕሱብ፣ ጃብር መይበቶት። እዚኦም እቶም ቀንዲ ለምባ ናይቲ ውሽጥን ደገን ንሶም እዮም። ንሶም መፂኦም ኣብዚ የውፅዕዎ። እዚኦም ወሲዶም ኣብዚ ከተማ ጠቢዖም፣ ጠቢዖም ኣብዚ መፅሄት ኣብዚ ዝዝርግሕዎ ንግሆ ወረቃቅቲ ይዝርግሕዎ። ኣብቲ ወረቃቅቲ ንፋስ ምስ ወሰዶ በዚ ሻርዕ እዚ፣ በዚ ዘሎ እዚ፣ ከምዚ ይብል ንግሆ። ወረቃቅቲ። ጂሮ ፊዮሪ ጋዜጣ ወረቃቅቲ። በዚ ናይ እንዳ መከላሲ፣ በዚ ናይ ሳቅን፣ በዚ ኩሉ ጻዕዳ። ሕጂ እቶም ሻምበላት ለይቲ ተንስኡ በዓል ትርንቲ ግዜ ቱልቱግ ሒዞም ዱዱዱዱዱዱዱዱዱዱ። እቶም ሻሂ ከኸፍቱ ዝመፁ ይዓግትዎም ኣብቲ ናይ ስጅን፣ ኣብቲ ናይ ካርሰል ካብቲ ርባንየው ይመልስዎም። ክሳብ እቲ ወረቐት ዝእከብ። ሻሂ ክሳብ ዝኣርይዎ። እወ። ኣርዩ፣ እት ይብሉ። ምስ ወድኡ ይፈትሕዎ እቲ ሰው። ህውከት ገይሮም። ድሕሪኡ ኸላስ። እዚ መኣስ እዩ እዚ ሕጂ? 64? 65? እወ። 64፣ 65፣ 66፣ እዚአን ኩለን ሓንቲ እየን። ኣብዚኣን ኸላስ ክልተ ዓዲ ኮይኑ። ጽቡቕ። ሕጂ ንስኻ ብውልቂ ምስ ጀብሃ መኣስ ትተኣሳሰር ኣለኻ? 64። 64። ከመይ ጌርካ? እስከ ብኸመይ ረኺቦምኻ? እስከ 64። መን ረኺብካ? ኣወል እቲ ስምዒት ናይ ነፍሱ ኣትዩ። በየን ይርከብ፣ በየን ይኸውን፣ እቲ መንእሰይ ዓዲ የብሉን፣ እዚኣ ወዲኣ። ኢትዮጵያ ኣንጻሩ ምዃና። ኣንጻር መንእሰይ እያ ኢትዮጵያ፣ ንሕና የብልናን። በስ ወዲኣ እዚኣ። ሕጂ እዚኣ ዝመጽእ ዘሎ እንታይ እዩ? ኣነ ኣበይ ቦታ እዩ ኮይና? ወኸመይ እዩ? እዚኣ ካብ 64 ክሳብ 65 ኣብ ከብድና እዚኣ ጥራይ ብሰውራ ንዛረብ። እዚ ካልእ ዘረባ ክትዛረብ ኣይትኽእልን ኢኻ ኣብዚ ብጀካ ናይ ሰውራ። እዚ እንዳ መስተይ መዓት እንድዩ ነይሩ። ለይቲ ደም ጥራይ ይኸውን ብሰውራ ዝዛረብን ኣንጻር ሰውራ ዝዛረብን። 65 ተመዝጊበ ከም ግቡእ። በየናይ መንገዲ? መን ወዲብካ? 65 ዝምድቡ ዝነበሩ በዓል ብርሃን ሳልሕ፣ በዓል ዓሊ መሓመድ ሳልሕ፣ ካድር ናቶም ጃብር ድራር ይበሃል። ንመሓመድ ድራር ሓዉ ቀንዲ ሸምበል እዩ እቲ። ናይ ጀብሃ? እወ፣ ጃብር ድራር። ወድሓር ንሱ ይሰቲ። እዚኣ ገዛ እዚኣን እዚኣን እቲኣን እዮም ጠጠው መበሊኡ። ኦኬ፣ ከረን ሆቴል። እንዳ ከረን ሆቴል ኣይኮነትን። እንታይ ደኣ? እዚኣ እንዳ ሰሚር። እንዳ ኣቡ ሰሚር። እንዳ መን እያ ትበሃል ነይራ ቀደም? ሽዑ ጥልያን እዮም ሒዞም። ናይ ጥልያን እዮም ሒዞማ። ጥልያን ሒዞማ። እወ። እዚኣ ናይ ከረን፣ ናይ ኣረጋይ፣ እዚኣ ናይ እንዳ እስጢፋኖስ። እዚኣ ናይ ስንኩላት። ናይ እንዳ ኣረጋይ፣ እወ። እታ ናይ እስጢፋኖስ። እወ። ኣብዚኣን እዩ ንሱ። ኣብዚ ኮይኑ ከዓ ቀንዲ ወዳቢ ናይ ጀብሃ እዩ። ንሱ ይረዋ። ንሱ እዩ። እቶም ፍዳይን ዝተላእኹ ወሲዱ ኣብዚ ናይ ኣረጋይ የእትዎም ነይሩ። ኣብ ማእከል ከተማ? ኣብዚ ናይ ኣረጋይ ውሽጢ። ክሳዕ ክንደይ ድፍረት ነይርዎ? ኣብዚ ዓበይቲ ኣመሓደርቲ፣ እቶም ዝነበሩ ናይ ፖሊስ ኣብዚኦም ኮፍ ድብሉ። ኣብዚ ኮፍ ይብሉ፣ ጠጠው ኢልካ ኢኻ ዘመስተ ሽዑ ኮፍ ኢልካ፣ እዚታት ኩሉ ጠጠው ኢልካ፣ ባንኮ ደው ኢልካ ኢኻ ትሰቲ። እወ። ንሱ ምስኦም ይሰቲ። እቶም ዓበይቲ ምስኦም፣ በዓል ሴላሕታት፣ እቶም ዓበይቲ ናይቲ ዓዲ ምስኣቶም ሓዋዊስካ ሰብ ብሓደ ይጓዓዝ ነይሩ። ብሓደ ንሱ ኣብ መንጎኦም እዩ። ስርሑ ይገብር ኣብኡ። ሕጂ ኣብዚ መፅዓና እቶም ወሰናስን ዘለና ለይቲ ነየው ቀትሪ ነጀው እንውዕል ብሓደ ተመዲብና፣ በዓል ማሕደር ንሱር፣ በዓል ኣስፈላይ፣ በዓል ማሕደር ንሱር፣ በዓል ሓመድ ኑር፣ በዓል ዓወድ፣ ዓወድ ዝብሉ ነሲ ብሓደ ኣሎ። ሕጂ ኣብ ቦሮ ሱዳን ኣሎ። ኩሎም እቶም መንእሰይ እዚኦም ወሰናስን ዖና፣ ኣቤት ጋኻ ዓዲ ሓሸል፣ ለበዳን ሽናራን የብላን። መጋርዕ እተን ኣዋልድ እየን ነይረን እምበር ካድር ኣብዚ ዝሳተፍ የብሉ። እቶም ዝሳተፍ፣ እቶም ቀንዲ ሳዕተ ዓዲ ሓሸል፣ ኣበይቲ ጋኻ፣ ዖና። ሽምሊኽ፣ ዖና። ሕጂ እቲ ውዳቤ ኣብዚ ኣይበጽሐን፣ ባምቢ ኣይበጽሐን ነይሩ። ባምቢ በዚ ኣቢልካ፣ በዚኣ በጉ፣ በዚኣ ጁፋ፣ ኣብዚ ኣይሓለፈን ነይሩ። ኣብዚ ኣብ 65 እዩ እዚ። ኣብዚ፣ ኣይዋ። ከላስ፣ እዚኦም ምስ ኮኑ፣ ቀትሪ፣ እዚ ክፍሊ ዝጊ። ክፍሊ ዝጊ ሃይለ። ሽናራ። እንዳ ሻሂ ናይ እንዳ ዋሪሕ ነይራ። እዋ። ኣብኣ ይመጽእ፣ ኣብኣ ይኸውን። ማህያና ወፂእ ንመስል። እዋ። ወፂእና እቲ እሽትራክ ኩሉ ናብኡ ንኸፍሎ። ክፍሊ ዝጊ ይቕበሎ፣ ስሒቡ፣ ወረቐቱ ገይሩ፣ ዓሚቱ፣ ንሱ ንመን ይህቦ ኣይንፈልጥን። ክፍሊ ዝጊ ሃይለ ናትኩም ተሓዝ ገንዘብ እዩ። እወ፣ ተሓዝ ገንዘብ ወፃኢ ንሱ ላለምቦ ይቕመጥ ነይሩ። ካብ ላለምቦ ይኣቱ ነይሩ። ካብዚ ኣይኸይድ ሸበካ ከምኣ ኮይና ተኣሳሲራ። ሓንቲ መዓልቲ ቁሩብ ጥንግል ትብል ካብዚኣ ሓደ ሰብ ካብቶም ዓበይቲ ዓንሰባ ክኸይድ እንተኾይኑ ክሳብ ከሰላ ይስማዕ። ሓበሬታ። ሓበሬታ። ሕጂ ክሳብ ከሰላ ይስማዕ። ዘይገለ ይኸውን። ሕጂ እዞም ኣብዚ ዝነበሩ ከምዚ ከምዚ ይብልኻ መጠንቀቕታ ይህብዎም ነይሮም። ርጉማት እዮም። እቶም መጣፋእቲ ኩሉ ግዜ ህዝቢ የጋግዩ፣ ነብሶም ይጋግዩ። መጠንቀቕታ ዘይወሰደ ዝመተ የልቦን ኣብዚ። ኣብ ከረን። ኣብ ከረን። እዚኦም ናይ ሳይቅ ኣብዚ ዝመቱ፣ ኣብ ሳይቅ ኣብቲ ገዛ ዝመቱ፣ ኣብዚ ናይ እኽሊ ዝመቱ፣ ኣብዚ ናይ ወተር መጠንቀቕታታት ከክልተ ግዜ ወሲዶም እዮም። ፈዳይን መጠንቀቕታ ሂብዎም እዩ። እወ፣ እቲ ሳልሰይቲ ጣቅ የብሉኻ። ኣብዮም። ሕጂ እንታይ ይርአ ነይሩ? ኩሉ ግዜ እቲ ሓፋሽ ኣብ መንጎኡ ኩርዳድ ኣሎ። የማን ክትከይድ ተደሊኸ ንጸጋም ዝስሕብ ኣለዉ። ገለመለ እቲ ቅርሕንቲ ናይ ኣከለ፣ ኣከለ ዘንዓይ ይብለኒ፣ እንዳ ኣከለ ዘንዓና ይብሉና፣ እንዳ ኣከለ ከምዚ ንገብር ዝበሃል ስምዒት ነይሩ። እቲ ቀንዲ ህዝቢ ዘጥፍአ እዚ ወዲ ኣከለ ኣለዉ፣ ገለ ኣከለ ኣከለ ኣለዉ ተብሎ፣ እቶም ብነፍሶም ዝሓሰቡ ዝግ ይብሉ፣ እቶም ዝኣበዩ ይሰርሑ ምስቶም ፖሊስ። እቶም ፖሊስ ርጉማት እዮም ነይሮም ሽዑ። ድሓር ኮማንዶስ መጺኦም ንፖሊስ ይሃርሙ ኮይኖም፣ ወንህዝቢ ይሃርሙ ኮይኖም። እቶም ኮማንዶስ? ኮማንዶስ ንህዝቢ፣ ፖሊስ ይሃርሙ ነይሮም፣ ህዝቢ ይሃርሙ ነይሮም። መኣስ እዮም መጺኦም ኮማንዶስ ኣብዚ ዓዲ? 65? 65 መጺኦም። 65 ጥራይ። 65 እዮም። ምኽንያቱ 64 መጨረሻ እዮም ተመሪቖም። እወ፣ እወ። ይሃርሙ። ሕጂ ስርሖም እንታይ ይመስለካ? ናይ በገመንዶ ስራሕ እዩ። ናይ ኮማንዶስ። እወ፣ በገመንዶ እዩ በስ። ድሓር ኣለካ እንዶ እንታይ ኮንካ? ጉብዝና። ደከለ፣ ደከለ፣ ደንበከለ ገለ ዝበሃል ነይሩ። እወ። ከምኡ። እዚ እቶም ንሕና እዚ ክንብል እምበር እቶም ብርቱዓት ኢዶም ከም ድላዩ ዝሕርም ዝነበረ ንፈልጦም ኢና። ፈልጥ ኢዶም ከም ድላዩ ወንሱ ካብ ምንታይ ተበጊሶም እዮም? ዓዲ ኣከለ ኢልካ እዩ። ዓዲ ኣከለ በዓል ኣከለ ኢልካ እዩ። እምበር ቁም ነገር ናይ ፖለቲካ ናይ ስራሕ ናይ ምስጢራዊ ስራሕ ናይ ውግእ ናይ ናጽነት ኣይኮነን እቲ ስርሖም። ሕጂ እዚኦም ኣብዚኣ ዝሞቱ ኩሎም ከምኦም እዮም። ሕጂ ህዝቢ ኤሪትርያ ብሃይማኖት ተዛሪቡ ኣይፈልጥ፣ ብወገን ተዛሪቡ ኣይፈልጥ። ዓርከይ ዓርክኻ ጥራይ እያ ነይራ። ዓርክኻ ዓንተር እንድሕር ኮይኑ ክንድኡ ትኸውን። ትፋቆ ይፋቃካ። ደቂ ኣደ እከለ፣ ደቂ ኣደ እከለ ሀሪሞም ይባል። ዓበይቲ ይእከቡ፣ ፋሕፋሕ የብሉ። ትሽዓተ ተፋቂዖም ከለዉ፣ ሰኺርኩም ተፋቂዕኩም ኢሎም ካሕሳ ይሃብዎምን ኣብ ዓንሰባ። ትሽዓተ ሰብ ተፈጊኦም ከለዉ። ተፈቂዖም ከለዉ። ኣብዚኣ ኣኪቦም፣ እቶም ዓዲ ተኣኪቦም ኩሎም። ዓበይቲ ዓዲ። ዓበይቲ ዓዲ ተኣኪቦም ርእዮም፣ እንታይ ጉዳይኩም ከምዚ፣ ኣብ ምንታይ ኣብ ጓይላ ሰኺርኩም ጸጊብኩም ተባኢስኩም እምበር ንቁም ነገር ንዓዲ ዝብል ኣይተባእስኩም። ሓንቲ የብልኩምን ካሕሳ ኢሎም እዮም። ሓፍ ሓፍ ተባሂሎም ከይዶም። ክልተ ሓንቲ ኣብ ርእሲ ተፈቢዑ ከሎ እዩ እቲ ሰብ። ክሳብ ደረጀት እዚ ነይሩ ሕጂ ዓድና ያ ጀማዓ። ብዝኸድካዮ ክብረት እምበር ሕስረት ኣይነበረን። ሰራቂ ኣብ ኩሉ ኣሎ። ሰራቂ ኣብ ኩሉ ኣሎ። እቶም ለባማት ኢና ዝብሉ ካባና ይኸፍኡ። ኣብ ስርቅን ኣብ ጠልማንን። ጠላሚ ኣሎ፣ ሰራቂ ኣሎ፣ ኩሉ ኣሎ። ላኪን ህዝቢ በዚ ኣይተጎተን። ኣብዚኣ ትመጽእ እንተኸድካ ውዑይ ሰብ፣ ቆልሕ ዘለዎ ሰብ እዚኣ ቦታ እዚኣ። ካብ ከበሳ በዚኣ ትወርድ፣ በዛ ገቦኻ፣ በዚኣ መሲኻ፣ በዚኣ ክሳብ ዓደርደ ትባጽሕ ውዑይ እዩ። ክርስትያን ይፈልጥ፣ እስላም ይፈልጥ፣ ትግረ ይፈልጥ፣ ትግርኛ ይፈልጥ፣ ዓረብ ይፈልጥ። እዚኣ። ከረን ፈዳይን ናይ ጀብሃ ድላዮም ዝሰርሑላ ዓዲ እያ። እወ። ብኣንጻሩ ኸኣ ኢትዮጵያ ኸኣ ዝለዓለ ሓይሊ ዘለዋ እያ። እወ። ሕጂ እታ ናይ ሽዑ ከረን እንታይ እያ ትመስል? ማለት እቲ ኩነታት፣ እቲ ሃዋህው ክትነብሮ ክሳዕ ክንደይ እዩ ኣሸጋሪ ነይሩ? በዚ ናይ ሰውራ ፈዳይን ስርሒት ትገብሩ። በዚ ኢትዮጵያ ኣብ ኲናት ዝተሰውኡ ተሰኪማ ትእቱ። ተንጠልጢሎም ውዕሉ፣ ተጸጢሖም ውዕሉ። በዚ ውሽጣዊ ውዳበ ናይ ፖለቲካ ናትኩም ኣሎ። እቲ ተሓዲ ዝነበረ ኣዋል ራድዮ ኣይነበረን። ራድዮ ኣይነበረን። ጋዜጣ ኩሉ ሓደ ከም ድላዩ ዘንብቦ ኣይነበረን። እቶም ምሁራት ኢና ዝብሉ፣ እቶም ምስቶም መንግስቲ ዝሰርሑ፣ ንሶም እዮም ዘንብብዎ ጋዜጣ እምበር እንታይ ይብል ኣሎ ማለት ጋዜጣ ዝገዝእ ዘንብብ የለን። ጋዜጣ ዝነበረ፣ ራድዮ ዝነበረ ከበሮ እዩ። እዚኦም ሰብ ከበሮ እዮም ነዚ መንግስቲ ኢትዮጵያ ዝገምጠሉ። ከመይ? እዚኦም እቶም ሓደ ክልተ ከምዚ ከማኻ ንዓኻ ዝመስሉን ካብ መንጎ ህዝቢ ተወሊዶም ተፈጢሮም ኣለዉ። እቲ ሕሾ፣ እቲ ሕሾ። ሓንጎል እዝግሄር ዝሃቦም ሓንጎል ኣለዎ። እወ። እቲ ዝመጽእ እቲ ዘሎ ዝሓለፈ ይፈልጡ፣ ዝመጽእ ይፈልጡ፣ ዝመጽእ ይፈልጡ። ይበኽዩ። ጓይላ እዚ ዝበላ ካብ ሓሽፌራይ መጋሳ ንጎ መጋሳ ዝተርፍት። ጽባሕ ምሸት ኩሉ እዛ ጓይላ እዚኣ ይጓል እዚ ህዝቢ። ንኣብነት እንታይ ዓይነት ጓይላ ጉለ ነይሩ ሽዑ? እኮ፣ ሕጂ መሰለን እዚ ማሕሙድ ፈክረስ እዚኣ ኣብዛ ተሰቒሉ። ምስ ሄሊኮፕተር፣ ብሄሊኮፕተር ዝተቐትለ። ዝቐተልዎ ንሕና ኣይንፈልጦን። ማሕሙድ ሳልሕ ፈካክ ይበሃል። እወ፣ ንሕና ኣይንፈልጦን። እወ። እዚ ብምንታይ ፈሊጥናዮ? ብጓይላ። ከመይ? ብኸመይ? ኣብዚ ዝነበረ ሻምበል ሓልሓል ኣውፂኦሞ። ምስ ሰራዊቱ ሓልሓል ወፂኡ። ጦር ሰራዊት ደከፍኑኽ፣ ጦር ሰራዊት ደከፍኑኽ፣ ጦር ሰራዊት ደከፍኑኽ ይበሃል ነይሩ። ጦር ሰራዊት ንሓልሓል ወፂኦም። ንሓልሓል ወፂኦም። እዚ እዚ ሓምድ ቃዲ በዓል ፍርድጊ። ኸበር የኖክ ጦር ሰራዊት ደከፍኖም በኖክ ኢሉ ጓይላ መጺኡ። ጓይላ ሽዑ ጓይላ እዩ ነይሩ። ኣዋልድ ኣወዳት ብሓባር እዮም ምሉእ ለይቲ ጓይላ ክገብሩ እዮም ዝሓድሩ። ያዕኒ 6 ሜትሮ ዝኸውን ኣብ ማእኸል ኮይኑ ከምዚ ኢሉ ዘሎ እዩ። ድሓር ጽቡቕ ጠባይ ጓይላ ክትከውን ኣለካ እምበር ሰብ ክትስሕብ ታሕቲ ኣይትቐርብን ኢኻ ኣብ ጓይላ። ጓይላ ክትጓል እንተኾይንካ እኹል ምሉእ ምሉእ ክትከውን ኣለካ። ሓይሊ ክህልወካ ኣለዎ። ኸበር የኖክ ጦር ሰራዊት ደከፍኖም በኖክ ይብል ነይሩ። እቲ ጓሊ ኣብ ዖና ኩሉ እቲ ሰብ ዖና ይመጽእ ነይሩ። እቶም ብርቱዓት ኣዋልድ ኣብኡ ነይረን። ከበር የኖክ ጦር ሰራዊት ደከፍኖም በኖክ ይብል። ነዚኣ ክጓለ እዚ ህዝቢ ነዚኣ እዚ እንታይ ይብል ኣሎ? ካብ ፋና ይዓዱ። እቲ ፍክረት። መሓመድ ሳልሕ ወ? ካብ ኔው ጎልያ ኣውፅኡ ኣምሓር ሓከሙ ኩሉ ይኸው ይነበረሲ ክረኪ ደለማ እናሻኽደ መናበረሲ ይብል ነይሩ። መሬትና ኣምሓሩ። ኣምሓራ ሒዶም ዓድና። ኣምሓራ ኣመሓዲሮሞ። ካብ ክፉእ ነበረት ሞት ኣይሕሸናን ይብል ነይሩ። ደሪፉ። ደሪፉ። እዛ ጓልያ እዚኣ ዘውፅኣ በለ ፈክረስ ሓፋና ኣሎ ተባሂሉ። ፈክረስ ምስ መተ ፈሊጥናዮ እምበር ማሕሙድ ኢና ንፈልጦ ንሕና እቲ ሽም ዝመፅኣና። እቲ ጓይላ እዩ እቲ መሬት እስታይ ዝገብር ኣዋልድ ነይረ። ማሕሙድ ሕጂ ኣብቲ ታሪኹ ከም ዝፍለጥ ምስ በዓል ዓብደልቃድር ረመዳን፣ ምስ በዓል ሳላሕ ሓዮቲ ሶርያ ከይዱ ሰልጢኑ መፂኡ። ድሓር ኣብ ካልኣይቲ ክፍሊ ናይ ቅድሚኡ እቲ ጓይላ። እቲ ጓይላ ሕጂ ቅድሚኡ እዩ ዝደርፎ ዘሎ። እቲ ከይወፀ ከሎ እዩ። እዎ፣ ሕጂ ድሓር እቲኦም ቀደም ወፂኦም። ድሓር 66 እዩ ዝስዋእ ንሱ። እወ። ንስኻ ከይወፃእካ ከለኻ። እወ፣ ኣነ ኣለኹ። ተሰቒለ፣ እወ፣ ተኣሲረ እንዲ ኣብዚኣ ሃዲመ፣ እንዲ ኣብዚኣ በተርየት ሃዲመ፣ ኣብ ሽቓቕ እንዲ ኣትየ፣ ኣብዛ ናይ ሰከንደሪ ሽቓቕ ነይሩ። ኣርኪብካሉ ዚንጎ ዝነበረ፣ ኣብዛ ናይ ዮሃና፣ ከምዚኣ ኢሉ ሽቓቕ ነይሩ። እታ ማዕጾ ናይ መሓት ኮይና ዘላ። እወ፣ ብላዕሊ። ሽቓቕ ነይሩ ኣብኡ። ብዚንጎ ኮይኑ ዘሎ። ናብኡ ኣትየ ኣነ። ስለምንታይ? ሄሊኮፕተር ንዑ ክትህርም ከላ፣ ካብቲ ሹቕ ወፅኤ ክሃርሙ እዮም፣ ክገፉ እዮም ኢለ ወፅኤ ስርሐይ ዓፅየ ሃዲመ ኣብኡ ምስ በፃሕኩ ተኩሲ ጀሚሩ። ኣብቲ ሽቓቕ ኣትየ። ተኩሲ ኮይኑ፣ እንታይ ኮይኑ፣ ነዚ ሹቕ ተኩሲ ፈቲሖምሉ፣ እዚ ሹቕ ጠጣዕ ኣቢሎሞ። ማሕሙድ፣ ነታ ሄሊኮፕተር ኣብ ገብሲ ብከላሽን ከም ተኮሰ ምስኣ ተዋጊኡ እዩ ዝበሃል። ማሕሙድ እታ ሄሊኮፕተር ተብፅሕ ነይራ። ክዓግትዎ፣ ነቲ ሰብ ዝኣቱ እትዮሞ፣ እወ። ዝወፅእ ከልኪሎሞ። እወ። ሕጂ ንጎ እቲ ዘረባ ሰዓት 8 እዩ ዘርብዮ ንሱ። ኣብዛ ናይ ጀላል እዩ ደርብይዋ። ሕጂ ምሉእ መዓልቲ በዚኣ ወሪዱ ብማርያም ዳዕሮ ገይሩ እኽሊ እዩ ቀውዒ። ከይርእይዎ ኣብዚ ክቆርፅ መንገዱ ኣብዚ እምበር እዚ ተወዲቡ ኣይነበረን እዚ ቦታ እዚ። እዚ እዩ ክምለስ ኣለዎ። ብዖና ገይሩ ገብሲ ክወርድ ተባዕዲ ገዲዱ እምበር ኣብዚ ምኸደ። ኣብዛ ናይ መቃብር ዘላ ተመፂኡ በቲ ናይ መቃብር ሓርበኛታት። ደሪ ህዝቢ ወሪዱ እንዳ ኦርተላ ኣትዩ። ካብ እንዳ ኦርተላ ክሳብ ዝወፅእ ሰዓት 11 ኮይኑ። ሰጊሩ፣ ዖና ሰጊሩ ወደቀስለ ምስ ኣተወ ሰዓት 1 ኮይኑ። ኣብዚ ንሱ ተኩሱ ምስ ከደ፣ ተኩሱ ኣይተተኮሰትን እታ ቦምባ። ደሚ ምስ ተባህረ ሄሊኮፕተር ካብዚ ወሲዳ ኣብቲ መንገዲ ኣብ ገብሲ ሰብ ኮማንዲስ ኣውሪዳ፣ ኣብቲ ጎቦ ኣውሪዳ፣ ኣብዚ ልዕሊ ዓድ ሓባብ ኣውሪዳ፣ ኣብዚ ኢትሓብር ኣውሪዳ፣ ኣብቲ ሽፍሽፊት ኣውሪዳ። መሬት ኣብዚ ግዜ እዚ ከልኪላቶ። ሕጂ ክኸይድ ከሎ ዝኸይድ የለን ብጀካ ንሱ ኣብ ገብሲ ኣብታ በራኽ ክወፅእ ወደቀስለ ወዲ ኣቢሉ ዓቐበት ክሕዝ ምስ በለ ጠዋሊ ሪሆሞ። ኣብ ዶክተር ካብዚ ኣልዒሎሞ ከይዳ። ዜረ መፂኣቶ። ከምዚ ኢለ ዜረ ዖነ መፂኣ፣ ዜረ ለጣቅ ምስ በለት ተኩሱ፣ ለንሱ ይተኮሰ፣ ንሱ ኣይኮነትን። ተኩሱ፣ ተመሊሰ ወሲዳ፣ ከይዳ፣ ዶቕ መፂኣቶ። ኣብ ርእሱ። ሕጂ ተኩሲ። ንሱ ተኩሱ ከም ቀደሙ ተቀዳዲሙ፣ ንሶም ከዓ መጅምዕ ሃሪሞም። እዛ ናይ ወድ ቀዳዳይ እታ እንዳ ጠስሚ የላ፣ ኣብኣ ሰቒሎም። ኣብኣ ሰቒሎም። ስለዚ እንታይ ኢና፣ ካበይ ኢና ተበጊስና? እቲ ደርፊ እዩ ነቲ ንመንግስቲ ኢትዮጵያ ኣውዲቕዋ እቲ ዝነበረ ጓይላ፣ እቲ ዝበሃል ዝነበረ። ንኣብነት፣ ዘረባ ካብ ኣምጻእና፣ ገለ ከዲዖም ዝኣተዉ ከማን ይድረፈሎም ነይሩ። ደርፊ ሕጂ ኢትዮጵያ ትብለኒ ነርካ። እቲ ከበሮ ከማንዲስ ካብዚ ወሪዱ ሰብ ወፊሮም ሓዊ ካብዚኣ ይጅምሩ፣ ካብዚ ናይ ዓዲ ሓሻ። ሊበና ወሪዶም፣ ገብሲ ወሪዶም፣ ሓዊ እናኣጎዱ፣ እናኣጎዱ፣ ሓልሓል ወሪዶም፣ ደራ ጠጠው ይብሉ። ክሳብ ዛራ? ክሳብ ዛራ የንዲዱ። 3 ዓመት ኣንዲዶም፣ እዚ ዓዲ እዚ ቀውዒ፣ ቀውዒ ምስ እኽሉ ምስ ቀዓጩ። እቲ ቃንጫ ወሰን ወሰን ዝተረፈ ንሶም ምስ ኣተዉ ነጀው ዓጺዶም ዳስ ገይሮም ጓይላ ምሸት ይትከል። ድብ ይብል ይሓድር። ኣብዚ መጋሪ ዖና ጎልየት ይትከል። ሕጂ ኣንዲድናዮም ወዲእናዮም ኢልኩም ኣይመጻእኩምን፣ ከመይ ጌርኩም እዚ ከምዚ ኮይኑ ይብልዎም። ኣብ ነነድሕዶም ክርቢት ኣትይዎ። እቶም መፋንንቲ ክትዕ ኣትዮም ኣብ ነነድሕዶም። ሰብኣይ እንተኾንኩም ጀንገሬ ንርአ፣ ሰብኣይ እንተኾንካ ኣብ ጀንገሬ ንርአ ኮይኑ እቲ ዘረባ። ምኽንያቱ ኣብ ከረን ኮንካ ኣይኮነን ዘረባ። ኣይዋ፣ ጀንገሬ ንርአ ሰብኣይ እንተኾንካ። እቶም ምስኦም ዘለዉ ሕጂ እቶም ደቂ መታሕት እዚኦም ደቂ ከረን ብታሕዲድ እቶም ኮማንዲስ ልቦም ምስቲ ደገ ኮይኑ። ምስ ኢትዮጵያ እናሃለዉ? ኢትዮጵያ እናሃለዉ ኣንጻር ኢትዮጵያ ኮይኖም፣ ኸላስ። ኣብ ነናትሕዶም ግርጭት። ነቶም ፖሊስ፣ ክልተ ፖሊስ፣ ክልተ ኮማንዲስ ገይሮሞም ነይሮም። ፖሊስ እምነት ህዝቢ ተልዮም ኣለዉ፣ ምስ ህዝቢ ኮይኖም ተባሂሉ ኮማንዲስ ገይሮም ኣለዉ። ክልተ ኮማንዲስ፣ ክልተ ፖሊስ፣ ክልተ ኮማንዲስ። ምኽንያቱ ፖሊስ ናብ ወገን ህዝቢ ከይዱ። ወገን ህዝቢ ፖሊስ። ጽንሕ ኢሎም ከኣ ኮማንዲስ ከማን ወገን ህዝቢ ኮይኖም ኢሎም ጦሪ ሕጂ መጺኣ። ጦር ወሲኾምሎም። ድሕሪት መጺኣ ጦሪ። ጦሪ በዓል እዚ ከረን፣ እዚ ፍክረ ዝመጠላ። እዎ፣ እዛ ከረን ኣኪቦም ኩሉ ኣብዚ እትዮሞ ውሽጢ። ኣሲሮሞ ኩላ። ሽዑ መጺኣ ጦር ሰራዊት ተሓዊሳ። ኮማንዶስ፣ ክልተ ጦር ሰራዊት፣ ሓደ ኮማንዶስ ገይሮም። እዚ ዓብደላ ዝብልዎ ሓፂን ዝፈርስ ዘሎ ከማን ኣብቲ ኣቦኡ ሽዑ መይቱ። ንጉሆ ሰዓት 6 ኣትሓባብ ኣብ ገዝኡ ሴፍ ገይሩ ሃሪሙ። ንኮማንዲስ ሃሪሙ። ኮማንዲስ ሃሪሙ ሴፍ ገይሩ ነቲ ዝመርሕ ዝነበረ እቶም ጦር ጣልጋት ሃሪሞም። ኣቦኡ። ከምዚ ዝዝንቶ ነታ ሰበይ ንበዓልቲ ቤቱ ምስ ደፍኣ እቲ ኸኣ ሴፍ ገይሩ ኢዱ ቆሪጽዎ። ኣብ ገዝኡ ኸኣ ቀቲሎሞ። ኣብ ገዝኡ ቀቲሎም። ጦር ሰራዊት ሽዑ መጽአ ፈለማያ እዩ። እዚኣ ሕጂ ኮሎኔል ገብረ ኪዳን፣ ኮሎኔል ገብረ ኪዳን እወ። ዝተቐትለላ ግዜ እያ እዚኣ። ንሳ እያ። ሕጂ ያኸ ቃስሪ እዚ ንግሆ መጺኦም ምሉእ መዓልቲ ክእክቡ ውዒሎም ኣብዚ ናይ ሕጂ ምስጊድ ኮይኑ ዘሎ እቲ ህዝቢ ናይ ከረን ብጀካ ሰበይቲ ሰብኣይ ኣይተረፈን። ዋይ ዓይ ኩሉ ኣብኡ ኣትዮም። ተኣሲሩ። ምሸት ጦር ሰራዊት መጺኦም እቲ እስካርባ ናቶም እቲ ምስማር ክንድዚ ኣለዎ ብታሕቲ። ብርእሲ እቲ ሰብ ካብቲ ጎደና ክሳብ ኣብዚ ጎሚስቶ ዘለዎ በቲ ነቲ ሰብ ረጊጾም ወጺኦም ኣብዚኣ። ኣብዚ ዕንጨይቲ ኤሌክትሪክ እንዳ ሻሂ ትሸጠላ ዘላ። ኣብኡ በጺሖም። ብርእሲ ሰብ እናረገጹ። ብዓድ ገመድ ገይሮም እቲ ወሰብ ገለ ጥርሑ፣ ገለ ተኸዲኑ፣ ገለ ጥርሑ ካብ ገዛ ኣውጺኦሞ ከምዚ ይበል። ጦር ሰራዊት ሽዑ መጽያ ኢድ ኣውሪዳ። ኮማንዶስ ፈሽያ ሽዑ። ሽዑ ካብኡ ንነጀው ጦር ኮይኑ። እዚ ሕጂ 65 መፋርቕ እዩ፣ 66 ኩነታት ከም ዝቐጺሉ። እዋ። 66 ሕጂ ንዓኻ ዘጋጥመካ ፍሉይ ነገር እንታይ ኣሎ? ምስ ፖለቲካ ዝተኣሳሰር፣ ዝተተሓዝኩምሉ ወይ ዝኾነ ነገር ዝተጠርጠርኩምሉ ኣሎ ዶ? ንስኻን ጉጅለኻ? ንሕና 65 ቁሩብ ኣብ ጠቕምና ነይሩ። 66 ግን ለይቲ ኣብ በረኻ፣ ቀትሪ ኣብ ከተማ ፈሊጥናኩም ኣሎና። ቦታ ስኢንና ሓላስ። እቶም፣ ቦታ ስኢንና ሓላስ። ናይ ኢትዮጵያ እንታይ ሽሙ እዮም ከምኡ ዝብልኹም ዘለዉ? እወ። ያላጢፍ ኮይኑ። ሕጂ እቶም ሸጣውንቲ፣ እቶም ብርቱዓት ደቂ ዓዲ እዮም። ከም ድላይና ክንስዕስዕ ኣይከኣልና፣ ክንከይድ ኣይከኣልና። ገዛ እንተኸድና ዘረባ እቲ ኮይኑ፣ ሱቕ እንተመጻና ዘረባ እዚ ኮይኑ። ጻቢባትና ጻባብ። ንፍራቅ ሾካ ጸቢባ። ሕጂ ሓደ ክልተ ነይሮም ኣብቲ ኮማንዲስ። ንዕኦም ንሕዝ። ክነማስእ እንተደልየና ምሳና ምስኦም፣ ምሳና ሒዝናዮም፣ ምሳና ብሓደ። ብሓባር ክሰትዩ። እወ። ገሊኦም ከኣ ካባና ንላዕሊ ንረኽቦም ኣብቲ ናይ ጉዳይ ናይ ሃገር። ናይ ሃገር። ካባና ንላዕሊ። ተሓዋዊስና ምስኦም ሕጂ ተኸቢድና። ገለ ገለ ሓደ በዚ ወገን ይሓዱ ስልጣን ይበሃል። እዚ ነዛ ቡምባ ሒዙ ፈርትከካቱ ይብለና። መሬት ኣጥቢብልና። መሬት ኣጥቢብልና እዛ ስሙ ኮይና እናተማ። ፖሊስ ድዩ ወላ ኮማንድስ? ፖሊስ ድዩ ወላ ኮማንድስ? ኮማንዲስ እዩ። ኮማንዲስ ከማን ዓመት ዶ 2 ዓመት ገይሩ ነይሩ። ከላስ ገለ እንተረኤና እቶም ዓበይቲ በዓል ዓብደልቃድር፣ ካልእ በዓል ዕመር ገርደፍ፣ ዕመር ገርደፍ ህዝባዊ ምስ ኣተወት ወሲዶም ቀቲልዎ። በዓል ዓብደልቃድር ዝበሃል ሸይጣን በቲ ምስ ኣግማል ዝቀተልዎ በዚ መገዲ እቶም ቆልዓት። እዚኦም ስራሕ ካብዚኣ ክሳብ ባብ ጀንግሬን ነዛ ዓዲ ኣብ ኩባያ እትዮማ። ኣብ ኩባያ። ነቲ ህዝቢ ድዮም ዘጭቁንዎ ዘለዉ? እወ፣ ኸላስ እቲ ህዝቢ ወሲኑ። ኣብዚ እንተመጻእካ፣ ኣብዚ ናይ እንዳ ኣኽሊል፣ ኣብኡ ኣለዉ። በዓል ሓደ ዓብደላ ሸይከዲን ይብልዎ፣ ቀደም ተዓስኪሩ ነይሩ፣ ፖሊስ ናይ እንግሊዝ። ካብኡ ፊልድ ፎርስ ኮይኑ፣ ካብኡ ተፈረፊቱ፣ ተረፊቱ ነይሩ፣ መሊሶሞ። ዓስከሪ ነይሩ። CID ኮይኑ። ወሪዱ ነይሩ። ድቅስ ነይሩ፣ መሊሶም CIA ገይሮሞ። ናብዚኣ ኣብ ጀንገለን ኣሕዋቱ መዲቡ። ኣብዚ ባዕሉ ንሱን ዓብደልቃድር ዑመርን ሽላዮም፣ ወዚ ወዲ ሳሕል መን ይብልዎ ሓደ ነይሩ፣ ወዲ ኣብ ሓበስ ሸይጣን፣ ሓደ ሸይጣን። እዚኦም ንዛ ዓዲ እዚ ንሂብና፣ ኣስቲና፣ እሚና፣ ይባ ኢልና፣ ኣብያ ጉዳይ። ምስላ ጣብያትኩም። ኣይዋ። ሕጂ ኣባና መጺኦም፣ ሕጂ መን ይሕብሮም ኣሎ? ዝሓለፈ ከም ዝሓለፈ ይሕለፍ በስ ጥራይ። እዚኦም ሒዞም ይቕጥቅጡ። ብድሕሬኻ ከለውኻ፣ እዚ ብጻዮም እዩ፣ ናይ ልቡ ክህበና እዩ። ወሲድካ ኣብቲ እቲ ኣብ በርሚል ናይ ማይ ኣእቲኻ ቀጥቅጦ። ኣተፍ፣ ኣተፍ ይብል። ንዓና ከምኡ ክገብሩ ንወርዒ ሒዞምና። ወርዒ ፍረ? ወርዒ እያሱ። ወርዒ እያሱ፣ ኦኬ። ወርዒ ይሰቲ ይሃርም እምበር፣ ኣብ ገድሊ እንታይ የብሉን፣ ገዲፍኩምኒ ኣለኹም። ንስኹም ንሰውራ ትሰርሑ ኣለኹም፣ ንዓይ ሰክራን ኢልኩም ገዲፍኩምኒ፣ ኣነ ወዲ እያሱ ፈሊጠኩም ኣለኹ ይብለና፣ ኣብ መስተ ኮፍ ምስ በልና። ንሕና ኸዓ እንተመደብናኩም ከምኡ ክትብል ኢኻ ንብል። ንሕና ኣይንፈልጦም ኢና ንብሎ። ከምኡ እናበልና ጻንሕ። ስለምንታይ ዘይወደብኩሞ? ፈሪሕኩሞ? ንሱ ተባእሳይ እዩ። እወ። ተባእሳይ እዩ፣ ድሓር ኣይሕዝን እዩ። ኣዛ ገዲፍናዮ ከም ቀደም እትያድ ነጻወት፣ ንሱ ንሕድም ተዓራረም ዝኸይድ ናይ ልብና ኣይንህቦን። ንሱ ጠርጢርና ወዲኡ እዩ። ኣይ ሒዞሞ። ኣብዛ ናይ ወርዒ፣ እዛ ናይ ጅምዕ እንዳ ሻሂ ዘላ፣ ኣብኣ ደው ኢሉ ከሎ ሒዞም። ኢትዮጵያ ሒዞሞ። እወ። ሕዝዎ ዝበልዎ ዓድና እዮም። እቶም ዓበይቲ። ዳንያታት ኮይኖም ሓለውቲ ኢትዮጵያ ክኾኑ ሸኸሉኒ ድዊረ ኢሎም። ሓዚዞም በርሚል ሓዝዎ ክነግር እዩ፣ እወ። ኣጥቂጦሞ። እወ። ኩሎም ዘባኢ ይሰርሑ ኢልዎ። ኣነ ሰክራን እየ ኢሎም፣ ሃተፍ ክብል እዩ ክነግር ኢሎም ገዲፎምኒ። እምበር ንሶም ጀብሃ ይብሉ፣ ጀብሃ ይብሉ፣ ይኸዱ ይመጹ። ግን እከለ እዚ ሒዙ ነይሩ ክብል ኣይኽእልን እየ ኢልዎ። ምስ ተቐጥቀጠ? ኣወ፣ ምስ ተቐጥቀጠ። ኣውጺኦም ኣብኣ ኣቐሚጦም ሳልሳይ መዓልቲ። ድሕሪ እዚ ገብረ እክት መጺእኒ ናብ ኣብቲ ሓዳድን ናብ ወይ። ገብረ እክት ሕጂ ፖሊስ እዩ፣ ግን ከኣ ካብቶም ምሳኹም ዝወገኑ እዩ። ወቅድሚኡ ኣቦይ ተሱ። ተሱ። ንሱ ንሳዕዲ ኣቦኣ። ኣሃ፣ ሓወቦኻ። ሓወቦይ። እወ። ሰዊኡ ንዓይ እዩ። ኣብዛ ርባ ውርድ ተብልታ ናይ ሕመር፣ እወ። እተ ከሚን ኣብኡ ይገብርዎ ነይሮም ለይቲ። ዋርድያ። ንዓይ ኢሉና እዩ። ሰብኡት እንተኾንኩም ኪዱ። ኣቦኣን ሳዕድያ ኢኹም ዝብለካ ዘሎ። ኣይዋ። እንተዘይኮነ ክትነብሩ እንተኾንኩም ቦሊስ ከይድኩም ንሕና ደምና መሪሩ ኣሎ። ኮንቶ ክንጠፍእ ኢና። ንሕና ኣብ ዓድና ንሰርሕ፣ ገዛ ንኣቱ፣ ንጥርጠር ኣሎና ኢልኩም ኣብ ቦሊስ ኢድኩም ሃቡ። ንገሩ ከይድኩም ኢለ። እንተዘይኮነ? እንተዘይኮነ ሰብኡት ኢና እንተ ኢልኩም ከ ኪዱ ንዓና ክፉእ ኣይተርእዩና ኣብዚ ተሰቒልኩም ኢለ። ኣነ በሊዕናያ ሱቕ ኢለ። ገብረ ጉየ ኢላ መጺኡ። ገብረ እክት። እክት። ኣሰና ንዓሌኻ እያ። ካብ ክልተ ሓንቲ ግበሩ እዩ። ንስኹም ኩልኹም ጥርጡራት ኢኹም ኢለ። ሕጂ ሃተፍ በዚሑ ኣሎ፣ ምጥፋእኩም መጺኡ ኣሎ ኢለ። ወይ ርሓቁ፣ ወይ ሕሳብኩም ግበሩ እዩ። ያ ንሕና ሓንቲ የብልናን። ዓቕምና ጸወታ እዩ፣ ጸወታ ከዓ ንገድፎ እምበር ሓንቲ የብልናን። ኣነ ነጊረኩም እየ። ደሓን። ድሕሪኣ መን ጀሚሩ? ዓብደልቃድር ኣብታ ስራሕና፣ ኣብታ ካንሼሎ ኣትዩ ውሽጢ ይሓድር ኮይኑ ክሕዘኒ። ዓብደልቃድር። ኣነ መርዓ ነይሩ ናይ ወዲ እሞይ ኣብኡ ከይደ ኣብኣ ዓዲ ሓባብ ሓዲረ ንጎ ክምጽእ ምስ በልኩ ኣብታ ርባ ጸኒሐ ማሕሙድ ዝበሃል ቤጆካይ ተመለስ ኢሉኒ። ዓብደልቃድር ኣብኣ ኮፍ ኢሉ ኣሎ። ክሕዘካ? ኣዮ። ዓዳድ እዩ። ማሕሙድ ሱፍ ይበሃል። በራት እዩ እኮ እዩ። ኣቕብል ኢሉኒ ማሕሙድ ዓብደልቃድር ኮፍ ኢሉካ ኣለዋ። ኣበይ? ኣብዚ። በቲ እቲ ፎርቶ ነጀው ገይረ ብታሕቲ ገይሩ ብኡ ገይሩ ኣደይ ሓሚማ ነይራ። ኣብቲ ጀርዲን ቅሾት ገይረ ኣብኡ ኣብኡ ከይደ መጽየ። ምስ ኣደይ ውዒለ ኣብ ገዛ። ጽባሕ መጽየ ሹቕ ሰተ ኣምስየ። ርእየ ኩሉ መከራ ኮይኑ ኣብዚኣ ጓል ነይራ በዓል ሓሳማ ሒዞማ ተባሂሉ። ዛህራ ሓሳማ ድያ? ዛህራ ሓሳማ? ዛህራ ሓሳማ። ሒዞማ። እሳ ከ ትሰርሕ ነይራ ድያ? ትሰርሕ ድያ? እወ። ኦኬ። ተታሒዛ? እዞም ናይ ሹቕ ኩሉ ንሳ ኣውፅኣቶ። ተታሒዛ ኢሎም። እሞ ዘረባ ይተቐበሉ። ንታይ በዚ ሕጂ ቴድሮስ ዝብል ኣቦይ ሓውኡ ፈርሻ ነይሩ። ኣብዚ ሽሙ ኣብዚ ኣብ ከረን ከይተሓዝ ሽሙ ኣብ ምስ ደቂ ኣስመራ ገይርዎ ነይሩ። ኣስመራ። ምስቶም ውዳበ ናይ ኣስመራ። ኣብ ውዳበ ናይ ኣስመራ። ኣብ ዕዳጋ ሓሙስ ኣብታ ናይ ኣውቶቡስ ተታሒዙ እቲ ወረቐት ደፍተር ሒዙ ዝኸይድ። እቲ ናይ ኣስመራ። እቲ ናይ ኣስመራ። ኣብኡ ተታሒዙ። እዚ ኣብዚ ዕግርግርግር ክብል መፂኡ። ደፍተርና ተታሒዙ እንታይ ንግበር? ዓቕሊ ግበር። ሕጂ ወይ ሜዳ ወይ ሱዳን። እወ። እምበር ዘለ የለን። ሕጂ ሃተፍተፍ ኣይትበል ከይትልከም ኢለ ሱቕ በል። ሓላስ ቤለ ኢልና ኣነ እዚአን ክልተ መዓልቲ ስራሕ ኣይወረድን። ኣነ ዝውረድ። እቲ እንጌር የውፅኣዮ። እታ ደፍተር ሒዝዋ ዝነበረ ኣብ ኢዱ ፖሊስ ምስ ሓዞ እወ። ከብኪቦ በቲ ናይ ዕዳጋ ደርሁ። ከብኪቦ እናኸደ ኢልዎ ኣነ እንታይ ገይረ ንዓ ወንሱ ካብ ከረን ስለ ዝመፀ መንእሰይ ይተሓዝ ኣሎ። ሓንቲ ኣይፈልጠሉን። ኦኬ፣ ጠርጢርዎ ጥራሕ እዩ። እወ። እወ። በቲ ናይ ዕዳጋ ደርሁ እቱ ምስ በለ፣ ሕሳብ ሕጂ ኣላ፣ ማጥዓም ኣላ ኣብታ ቤት መግቢ። ኣብቲ ናይ እኽሊ እወ። ጠሓኒ። ክሸይን ሽንቲ ማይ መይተ ኣለኹ ፖሊስ ኢልዎ። እቲ ሽን ኣብቲ ሽቃቐ እትዩ። እቲ ወረቓቕቲ። እቲ ወረቓቕቲ። ደቂ ኣስመራ መሊኦም እዮም እቶ ደፍተር። መፅእ ኢሉ። ኣበይ ኣሎ ወረቐት? ወረቐት የብለይ። ንምንታይ ርእይትካ ዝነበረ በለ? የብለይን እብላካ ኣለኹ። ሓሰት ትዛረብ ኣለኻ። ወረቐት የብለይ፣ ሓንቲ የብለይ። ዝያዳ ሒዝካኒ ኣብ ዘብዛሕካ ኣብፅሓኒ ኸይድ ኣለኹ። እምበር የብለይና። ሽቃቓ እቲ ወረቓቕትኻ ውፅእ። ወሲድዎ ኸይዱ። ንዓበል ኣበሉ፣ ከምዝን ከምዝን ገይሩኒ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ። ሓሳዊ እዩ። ኣብ ከረን መፅአ ሒዙኒ፣ ወሲዱኒ፣ ኣነ ኸዓ ሸይነ ኢለ፣ ላዕለወይቲ ሽንቲ ማይ ሸይነ ኣብ ሽቃቕ እምበር ሓንቲ የብለይ። ክልተ መዓልቲ ኣሲሮም ፈንዮሞ። ኣብዚኣ መፂኡ፣ ካብዚኣ ንከሰልኡ ተሚኑ። ደሓን ወፂኦም። እዚኣ ከማን ዛህራ። ደብዳበ ዝሃብዋ ኣብ ጫጉራ ኣብዚ እትያቶ ጸኒሓ። እዚ ኩሉ ፈቲሾም ኣይረኸቦን ፈንዮማ። ኩሎም እቶም ሸዋርዕ ሳርቶ ዝሰርሑ ዝነበሩ ተመዝጊቦም ነይሮም። ሽዑ መዓልቲ ወሪዶም ዓንሰባ ተንሲኦም ንዓንሰባ ወፂኦም። ምኽንያቱ ዛህራ እንተተታሒዛ ተወዲኡ ጉዳይ ኢሎም። ከይዱ። ሕጂ ኣነ እንታይ ንግበር፣ እዚ እንድሕር ኮይኑ ጉዳይ ተወዲኡ እየ ኣትየ። ኣደይ ሓሚመ ነይረ፣ ኣብታ ባስካ ዘላታ፣ እታ ገዛ ዘላታ ኣብኣ ነይራ። ክልተ መዓልቲ ገይረ ብሽክሌታ ናተይ ኣብዛ እንዳ ሻሂ እንዳ ረመዳን ኣቐሚጠያ ነይረ። ከይደ ተስፋጽዮን ጸጋይ ተክሽሓይ ኣብቲ እንዳ ናፈ እዩ ግራቶም ንብረቶም ኣብቲ ላዕሊ። እንዳ ሽቦት ጸጋይ፣ እንዳ ጸጋይ ይበሃሉ። በዓል ፋጂ፣ በዓል ግርማጤን፣ ሓዎም ተስፋጽዮን ይበሃል። መሰልጠንያ ሕጂ መይቱ። ንሱ ተስፋጽዮን ኣብ ብሽክሌታ ዳባድራ ኣላ። ወኣነ ከተማ ይኣቱን እየ ክኸይድ እየ። ኣበይ ተሰነይ ክኸይድ? ኣብዚ ኣይ ቦታ የብለይን ኸላስ። እሞ እንታይ ትግበር? እታ ብሽክሌታ ውሰድ፣ ሰልዲ ሃበኒ ኢለ። መስረሪ ዝኾነካ? እወ። ሰልዲ ክህበካ 80 ብር ከሊአያ ነይረ፣ ሃምበር እያ። ኣብዚ ዓደርደ ግራት ከይደ ኣብዚኣ መለስ ነይረ ብኣ። እታ ብሽክሌታ። ሞዴል እያ። መሰንደ የብለይን፣ ኣነ 40 ቅርሺ እዩ ዘለኒ ኢለ። እወ። ሃበኒ 40 ቅርሺ። 80 ከሊእካያ ዝነበርካ ብ40 ሂብካያ። ኣይዋ፣ ብዳብዳ በጽሒፈሉ ንባድሪ። ባድሪ ትበሃል ሒዝዎ ነይሩ፣ እዛ ናይ ሻሂ፣ ናይ ባድሪ ትበሃል። እንዳ ረመዳን ዘላ። እንዳ ረመዳን ሙሳ። ብሽክሌተ ንተስፋጤን ጸጋይ ሃቦ ኢሉ። እታ ብሽክሌተ ክሳብ ሕጂ ምስ ተስፋጤን ጸኒሓትኒ፣ ክሳብ ሕጂ፣ ሕጂ ምስ ወዱ ተሪፋ ኣላ። ድሕሪ ናጽነት። ሕጂ ኣላ? እታ ብሽክሌተ። ክሳብ ሕጂ ኣላ? ክሳብ ሕጂ? ኣላ። ምስ መጻኡ ክበካ ኢለኒ፣ መኪና ሒዝካ መጺእካ ክበካ እዛ ብሽክሌት። ኣለ፣ ኸላስ። ንዓኣ ወሲደ፣ ኣብዚኣ መጽአት ኣውቶቡስ ናይ ሰዓት 9 ሕማና ትኸይድ ምስ መጸት። ካብ ኣስመራ? ኣይዋ። ከምቲ ናቶም ሻሽ ገይረ፣ እቲ ነጠላ ውንድፍ ኣቢለ፣ መሊኡ እዩ ኩርሲ። ኣብቲ ኮሪዶር እየ ኮፍ። ትርንቲ በላይ መጺኡ ንሱ እዩ ዝፍትሻ። ክትከይድ ከላ? እወ፣ እቲ ኢሉ ኣትዩ። ከምዚኣ ገይሩ ርእዩ። ሸነ ኣብኡ ሸነ። ብፍርሒ? ወገን ንፈልጦ፣ ፋለጥ ኢና፣ እንዳ መስተ ንርኢ። ከምዚኣ ኢሉ ወሪዱ። ተሰነይ ኣትየ። ካብ ተሰነይ ሑመራ ኣትየ። ካብ ሑመራ ገዳርፍ ኣትየ። ካብ ገዳርፍ ከሰላ መጽእ። ብከሰላ ነጀው መጽእ ወጽእ። ሓንሳብ ኣብ ተሰነይ ከለኻ ኣብኡ ሰዓት እቶ እቶ ኣጋጢምካ? ሰዓት እቶ እቶ ኣጋጢሙ? እዋ። ከምኡ ሕጊ መጺኡ? ኮብረፎ እኮ ኣብዚ ሰለስተ መዓልቲ ገይሩ ነይሩ። ንስኻ ክትወርድ ከለኻ ንተሰነይ? ኣብዚኣ እዛ መርዓ ዝብለካ፣ ኣብዚኣ ዘላ እዛ ገብረ መጽኤኒ ዝብለካ፣ ናባ ሓዲርና ከለና ኮብረፎ ክኸይድ። ቅድሚኡ ኣይንፈልጦን። ሰለስተ መዓልቲ ገይሩ ነይሩ። ሕራይ ተሰነይ ምስ ወረድካ? ተሰነይ ምስ ኣተኹ ኮብረፎ ክኸይድ። ኣብ ተሰነይ ከኣ ጋሻ ኢኻ ንስኻ። ኣይትፈልጦን ኢኻ፣ ጋሻ ኢኻ። እዋ። ሕጂ ከመይ ወጺእካዮ? ሕጂ ኮብረፎ ኮ ተባሂሉ ኣነ ምስኡ ድድቅስ ስኢነ ኣብታ ጎልጎል ማዕዶ ሲነማ ዘላ እንዳ ሻሂ ብዙሕ ዘለዋ። እዋ። ኣብኣ ኮፍ ኢለ። ዝፈልጦ ዘሎ ኣሎ። ዕላማኻ ናበይ እዩ? ዕላማኻ ናበይ እዩ? ዕላማይ ንሱዳን ከሰላ። እዋ። ከሰላ ከይደ ጀብሃ ክኸይድ። ግን ካብ ተሰነይ ከኣ ብቐሊሉ ክትከይድ ኣይትኽእልን ኢኻ። እዞም ማርያ ይኸዱ ይመጹ፣ ኣብኡ ሓግዮም ይምለሱ። ንዕኦም ይረክቡ፣ ምስኦም ኣቱ ብል ኣለዉ። እዋ፣ እዋ። ውሽጢ ምስ ኣተውኩ ተጻሒፉ ሜዳ ወጽእ። ሕጂ ግን ከመይ ከይድካ? ሕጂ ኮብረፎ እኮ ኮይኑ ቁልሕ ቁልሕ ሰብ እትው እትው ኢሉ ኣነ ኣብኣ ኮፍ ኣብታ እንዳ ሻሂ። ወቲ በዓል ሻሂ ዘመድና እዩ፣ ኣይፈልጦን። ከለኹ ኣውቶቡስ ሰታይ መጽያ፣ ዓጋመ መሊኣ። ኣብ መንጎኣ ዕስማን ኣቢብ ኣርኪብካሉ? ዕስማን ኣቢብ እዚ ቤት ገብሩ? ኣየርከብኩሉን። ገዛ ባንዳ ዝነበረ ቤት መዓሚ። ኖ፣ ኖ፣ ኣይፈለጥኩዎን። ዕስማን ኣቢብን ሓደ ያሲን በየነ ዝብልዎ ኣሎ ኣብ ጎቦ። ንሳቶም ሕመረ ዝኸዱ ኣብኣ ጻዕ መጺኦም ኣብታ መኪና። ኣነ ሕጂ ደቅሶ ጠፊእኒ፣ ከላስ ተሓዊሱ ምስዞም ዓጋመ ድቅስ ኢለ። ምድሪ ምስ ወግሐ ሓቲተ በዚ ዓሊ ግድር ገጸይ፣ ዓሊ ግድር፣ ዓሊ ግድር ከማን ኣይፈልጦ። ከምኡ ክብል ከለኹ ካብተን ኣውቶቡስ ክወርድ ርእየዮ። ጉያ ኢለ ናብኦም መጽ፣ ሓሰን፣ ሓሰን፣ ሓሰን። ኣሃ፣ ኣብኡ ተንጥርኩል። እዛ መዓስ መጺእካ? መጽኤ ኣብ ዘሎ። እሞ ሕጂ ከመይ ኣለኻ? ኣነ መገደይ እዚ እዩ። ግን ኣብዚ በጽሐ ኣለኹ፣ ዝፈልጦ የብለይ። ሕጂ ኣብዚ ኣለኩ እኮ፣ ያ፣ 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 ያ። ንሕና ሑመራ ንኸይድ ኣለና፣ ሚካኤል ሸገ ኢሎም። ክሰርሑ። መርዓ ኣለውና ኢሎም። ነቲ መርዓ ሰልዲ ክንኣሪ ንኸይድ ኣለና። ምሳና ኺድ። ምሳና ኸይድካ ወረ ናይ ስድራኻ ትሰምዕ፣ ወላዲትካ ከመይ ከም ዘሎ ሓፍትኻ ትሰምዕ፣ ወትሰርሕ ቀለብ ንዐአን ትህበና። ወንስኻ ኣብ ሑመራ ያሲን ዝበሃል ወዲ ሓወቦኦም ኣሎ ጠፊኡ ዝነብር፣ ምስቶም ሶዳን ኣብቲ ዶብ ይነብር። ኣብ ያሲን ዓዋተ ናብ ዝሓከብዎ ንሱ የእትወካ ሶዳን ኢሉ። ሕራይ። ብድሕሬኻ ግን ንስድራኻ ኣበይ ኣሎ ሓሰን ዝብል ሕቶ መጺእዎም ዶ? መጺእዎም ወላ ተገፊፎም ኣብዚ ላላ ኣበይ ኣሎ መጺእዎም እሞ ተስፉ ተኣሲሩ ኣብ ክንዳይ። ሓወቦኻ ተስፉ ተኣሲሩ ኣሎ። እወ። ኣቦ ሳዕድያ። ኣደይ ንግሆ መጺእኺ ትፍርሚ። ሻይ ጌርኪ መዝጊብኪ ትምለሲ ኢሎም። መዓልታዊ። ሰርጀንት ካሕሳይ ዝበሃል ነይሩ። ሃገራዊ እቲ ሓላፊ ዝጽሕፍ ናይ ፖሊስ ዝነበረ ሰርጀንት ካሕሳይ ኣቦ ነይሩ እቲ። እወ። ሰዓት 7፣ ሰዓት 7 መጺእኺ ገዛኺ ተመለሲ ኢሉ። ንተስፉ ኣሲሮም። ምስኦም ከይደ ሑመራ በጽሐ፣ ሑመራ ምስ ወረድኪ ዛብዛበ መጺኡ። ኣብ ያሲን ዓበ ዝበሃል ናይ እንዳ ያቆት፣ ኦቦከር ያቆት፣ ናይ እንዳ ያቆት ሂቦም ኣቦኻ ተኣሲሩ ኢሉ፣ ትምህርቲ ንዓ ተመለስ። መጺኣትካ ናብኡ? እወ። ምስኦም ከይደ ወርሒ ሰሪሕና ብሓደ። ወርሒ ሰሪሕና፣ ድሕሪ ወርሒ፣ ኸላስ ንሕና ክንምለስ ኢና፣ ንስኻ ቀጽል ኢሎም ኣብቲ ያሲን ዓዋተ ዝበሃል ዝነበረ ኣብኡ ኣብጺሖም። ደብዳበ ጽሒፍካ ዶ ንኸረን? ጽሒፈ ኣብኡ ኣብጺሖም። እወ። ኣብ ያሲን ክመጽእ ሓዉ ካብዚኣ መጺኡ ዑስማን ዓዋተ። ንዕኡ ክደሊ። ንያሲን። ያሲን ዓዱ ከፋ ኣላ። ሰበይቲ ጠሊቖማ ኢሉ። ገዲፎማ ነዴኻ? ገዲፎማ። ተሱ ግን ይመላለስ ገይሮሞ። ኣውፅኦሞ። ካብ ቤት ማእሰርቲ ወፂኡ? ይመላለስ። ወድኻን ጓልካን ወድኻን። ጓል እዛ ዓባይ እያ፣ ሰኔት። ሰኔት። ምዕባይ ሳዕድያ እወ። ሕጂ ሰርጀንት ካሕሳይ እንታይ ኢልዎ? ተስፊ ኢልዎ እዩ። ደሊ ኣለኹ ኢልካ በዚ ርሕቅ በል። ርሕቅ ኢልካ ጽናሕ። ደሊ ከይድ ኣለኹ፣ ደልዮም ኣለኹ በል፣ በል ኢልዎ። ግን ኣይሰምዖን ንሱ። እዞም ቆለውዕ ገዲፈ ክኸይድ ኣነ ኣይከይድን እየ ኢሉ። እታ ደብዳበ ግን ንዕኡ ግን እታ ናትካ ምስ መጸቶ ግን? ናተይ ኣይመጸትን ኣላ ገና። ሕራይ። ሓዉ መጺኡ። ኣሃ፣ ከምዝን ከምዝን ኮይኖም ኣለዉ። እሞ ንስኻ እንታይ ክትገብር ኢኻ? ሓወይ ርእየ በዛ ዓይነይ ክምለስ እየ። ኸላስ፣ ንስኻ ደብዳበ ንዑስማን ዓዋተ ሃብ። ደብዳበ ምስ በጽሐ መልሲ ይመጽዓካ። ክሳብ መልሲ ዝመጽዓካ ኣብ ሑመራ ጽናሕ ኢሎምኒ ዑስማን ነቢ። ኸላስ ሕራይ። ካብቲ መሽሩዕ ናይ ሚካኤል ሰይድ ሑመራ ተመሊሱ። ሰሙን ኮፍ ኢሉ ኣብኡ። ወንሶም ገንዘቦም ወሲዶም ወጺኦም ነጀው። ወርሒ ገይርና ኣሎና ሕጂ። እወ። ሕጂ ወጺኡ፣ መጺኡ ገንዘብ ሂበዮ፣ 70 ዶላር ሂበዮ ናይ ኢትዮጵያ። ምስ ኢሉ ዓዲ ሓሸል ከይዱ ንኣደይ ኣብ ኢዳ ሂብዋ። ደብዳበ ኸ ሂብካዮ? ደብዳበ ወሲዱ፣ እታ ደብዳበ ነቲ ገንዘብን ንኣቦይ ተስፉ ኣብ ስጅን ክጸንሓካ እዩ፣ ንዓ ሃቦ ኢለ። ሃብተ ዝበሃል በዓል ደረቕ ነይሩ፣ ፖሊስ ምስኣና ዝጻወት ነይሩ፣ ንሱ ዋርድያ ይሕዝ። ንሃብተ ደሊ፣ ንሃብተ ረኺቡ ኣብ ሹቅ። ምስ ነገሮ፣ ያዞር ኢልዎ፣ ሰበይቲ ተመሊሳ። ወሰብኣይ ወፂኡ ይመላለስ ኣሎ። ንዓ ምሳይ ኢሉ ወሲዱ ኣብ ሰርጀንት ካሕሳይ ኣምፂእዎ። እዚ ወዲ ሓዉ ሑመራ ፋብሪ ክሰርሕ ኣብ ሑመራ የዳሎ ኣሎ። ኣይጠፍአን፣ ሑመራ ኣሎ እቲ ወደይ ኢሉ። መፂኡ፣ ኸላስ ተስፉ ኪድ ኢሉ። ንዓታ ኮይኑ ተስፉ። ንስኻ ሕጂ? ደብዳበ ፅሒፉ ሕጂ ኣብታ ድኳን እንዳ ያቆት ሑመራ ኣምፂኡሉ። ንዓ ኣንቢበ እግረይ ተፈንዩ። እንታይ ዝብል ደብዳበ መፂእካ? ኣዴኻ ወፂኣ፣ ኣቦኻ ወፂኡ፣ ንስኻ መገድኻ ርአ ኢሉ። በስ፣ ክደርብ ቋሊ ኢሉ። ኣነ ብእግሪ መስቀል ንግሩ ወሲዱ ብትርትር መቻች ኣቑኑ ካብ መቻል። ገብረ መስቀል ንግሩ? እወ። እወ፣ ጥረን ላዕላይ። ዳይሬክተር ናይ ሚካኤል ሰገ፣ ሓላፊ ናይ ሚካኤል ሰገ ነይሩ ንሱ። እወ። ንሱ ወሲዱ ኣብ መሽሮ ኣብፅሒኒ፣ ካብ መሽሮ ኣብቶም ናይ ሱዳን ዓዲ ሓጂ ዜን ኣብፅሒኒ። ኣብቲ ያሲን፣ ያሲን ዓዋተ። ያሲን እዩ ሎሪ ሰቂልኒ፣ ገዳርፍ፣ ገዳርፍ ኣትየ። ገዳርፍ ኣትየ፣ ኣብ ለጃጅ በየድ ኣትየ። ለጃጅ በየድ መፅየ፣ ከምዚ፣ ከምዚ፣ መን እንታይ ድዮም? ለጃጅ በየድ መን እዩ? ለጃጅ በየድ፣ ለጃጅ በየድ ኣብ በረኻ እዚኦም ዓዲ ዕጀል እዩ። ሕራይ። ናይ ዴሽ ናይ ሱዳን ነይሩ። ወተሃደር ናይ ሱዳን። እቶም ጀብሃ ዝኸድሙ ዝነበሩ ንሶም እዮም። ኣብኡ ንሱ ንጀብሃ ይሕግዙ። ኣብ ሱዳን። ኸላስ ኢለኒ፣ ትኸይድ ዲኻ ዋላ ኮፍ ክትብል? ክኸይድ እየ። እሞ እንታይ ትደሊ? ወላ ክኸይድ እየ። ክዳውንቲ ደሊ፣ ክዳውንቲ ባዕልኻ ገዚእኻ ኢኻ ትኸይድ ነይርካ ሽዑ። ንሰውራ ክትወፅእ እንተኾይንካ? ክዳን፣ ሳእኒ? ክዳውንቲ ደሊ። ሕጂ ከማ ከነባበር፣ ካብዚ ዕመር መይበቶት መፅዮም፣ እዚ መጋርያ ዘሎ ሓፂር ዕመር መይበቶት። ኣብ ጡጥ ክሰርሑ። እዋ። ያሲን መሓመድ ስዒድ እቲ መርሑም መይቱ። እዋ። ንሶም መፅዮም ኣብ ገዳርፍ ገዝኡ ከዱ። ተሰላሊምና፣ ከመይ ኣለኹም? ከምዚ ኣለና፣ ጽቡቕ ኣለና። ናበይ ትኸዱ? ዓሳዒሰ ንኸይድ ኣሎና ክንሰርሕ። እዋ። እሞ ኣነ፣ እሞ ንዓናይ ምሳና። ንስኻ፣ ኣነ በዚ መፅየ፣ በዚ መፅየ ሕሳበይ ከምዚ ኣሎ። ያ ኸ ንዓናይ ሰሪሕካ፣ ሰሪሕካ ክዳውንትኻ ገዚእኻ ትኸይድ። ምሳና ስራሕ ወርሒ። ምስኦም ሓሳሒሰ ኸይድ። ካብ ገዳርፍ ንሓሳሒሳ። ሓሳሒሳ። ሓሳሒሳ ሰሪሐ፣ ክልተ ወርሒ ሰሪሐ። ገንዘብ ረኺበ። ኸላስ ንዕና ኢልና ያሲን መሓመድ ስዒድ። እዚ ዓሚ ዝመተ። ንሱ ንዓዲ ክኸይድ እያ ነይሩ፣ ንዓና ምስኡ። ንከሰላ። ምስኡ ከሰላ ኣትየ። ገዚኤ ገንዘብ ንኣደይ ሃብ ኢለዮ፣ ወክዳውንቲ ንኣደይ ሃብ ኢለዮ፣ ወጽቡቕ ኣሎ ሱዳን ኣሎ በላ። ኸላስ ወሬኻ እዝግሄር የስምዓና እየ። ንሱ ንዓሊ ግድር ደይቡ፣ ኣነ ንሜዳ ደይቡ። ኣራይ፣ እዚ መኣስ ክኸውን ኣሎ? ክንደይ በጺሕና ኣለና? ወርሒ 3፣ 67 شهر 3። ወርሒ 3፣ 1967 በጺሕና ኣለና። ከሰላ መጺእካ? ከሰላ ናበይ ከይድካ? ኣብ ከሰላ መጽየ፣ እቶም ከሰላ ምስ በጻሕኩ ብጾት ረኺበ። በዓል መን ረኺብካ? ወልደ ስብሓቱ ይበሃል፣ ወዲ ዓዲ ንኣምን። ሕራይ። ረኺበ። ወልደ ስብሓቱ ፍጹም ዝበሃል፣ ኣስመራ ይዓዱ፣ ፍጹም ዝበሃል ረኺበ። ሓሰን ሙስጠፋ ረኺበ፣ ኣስመራ ይዓዱ፣ ሓሰን ሙስጠፋ። ዕመር ይሕያ ዝበሃል ሓደ ደንከሊ ረኺበ። ትሽዓተ ኮይንና። ክትጋደሉ ዝመጻእኩም? ወሓሰበላ ኣልኣሚን፣ ወዲ ሓወቦይ፣ ኣብኡ ተራኺብና። ትሽዓተ ሰብ ኮይና፣ ትሽዓተ ኢና ሜዳ ንኸይድ። ኣብ ቤት ጽሕፈት ተጋድሎ ሓርነት መጺእኩም? ኣብ ቤት ጽሕፈት ተጋድሎ ሓርነት ናይ ከሰላ መጺእኩም? ቅያዳ ሰውርያ? ያ ጀማ፣ ንኸይድ ኣለና። ሜዳን ንኸይድ ኣለና። ኖ፣ ሜዳን ክትከዱ መጺእኩሞም? ሜዳን ትኸዱ ኣለኹም፣ እወ። መርማሪ ኣደም ገሲር ነይሩ እቲ ዝመተ። መሓመድ ኣደም ገሲር? መሓመድ ኣደም ገሲር ነይሩ መርማሪ፣ ዶክተር እዩ። ናይ ምንታይ እዩ መርማሪ? ነፍስኻ። ከመይ ነፍስኻ? ሕማም ናይ ኣንስቲ ከይህልወካ፣ ገለ ከይህልወካ። ንሱ ኣብኡ መፂኡ። መን እያ መፃኩም? من كرن። ኦ! እንቱም እምትሓን ተሓዲ ኢሉኒ። ካብ ከረን ዝመጻኩም፣ ኣይዋ። ፈተና ድልየኩም እዩ። ኣይዋ፣ ሰለ በጽሓኩም من كرن መጻኩም። ከረን ኣያ ካን ምን ምግባ። ወንቶም ምን ካብ ውሽጢ። ምን ኣስመራ፣ ኣነ ምን ዓንሰባ፣ ነጊርናዮ። ካብ ኣስመራ፣ ካብ ከረን፣ ካብ ዓንሰባ። ኸላስ ገይሶ፣ ላኪን ሰለስ ወርሕ ሓንቲ ሕክምና ገልቲ ክልኦት ዲብ ሜዳን ኢሉ። ክትከዱ ኢኹም ግን ንሰለስተ ወርሒ ኣብ ትሕቲ ምቁጽጻር ናይ ሕክምና ክትጸንሑ ኢኹም። ገብሩ። እቲ ሽግር እንታይ እዩ ኢልና? እወ። ዓድና ነፈልጥ፣ ዳቅና ነፈልጥ ኢሉ። እወ። ከረን፣ ኣስመራ፣ ኣቁርደት ተጻወትቲ እዮም ኢልና። ከይተጻወትኩም ኣይትመጽኡን ክሳብ እዚ ዕድመ እዚ ኢሉ። ኣብ ጀብሃ ግን ሎሚ ዝጠቅም ሓጺን እዩ ኢሉና ደገ ዘሎ። ሓንቲ ጠርጠረ የብሉን ኢሉና። ንስኻትኩም ሕማም ይመጻኩም ናይ ሕቆ ኢሉና፣ ናይ ኣንስቲ፣ ናይ መስተይ፣ ናይ ገለ። እሞ ጦር ሰራዊት ጎጎዮም ሓሒዞም ኣብ ከተማ ክሰቕልዎም እዮም ኢሉ። ስለዚ? ስለዚ ንሕና ኢትዮጵያ ከምዚ ንገብር ትብል ህዝቢ ኤርትራ ዘይሳፋ ስቁል ጥራይ ክተርኢ እየ። ስለዚ ንሕና ንዕቀት ከይኮነ መርመራ ንገብር፣ ጽሩይ ዝኾነ ይኣቱ ኢሉ። ገለ ምኽንያት ዘለዎ ከዓ ሱዳን ዝምለስ ኣብዚ ኢለ። ሕክምንኡ ገብር። እኛ እዚ ኩሉ ንነብር ኖርና፣ እዚ ኩሉ ረጊጽና፣ መርመራ ንስኻ ክትገብሮም መጺእና። እቶም ዝኸዱ ዘለዉ ካብ ኔው መን ይምርምሮም ኣሎ ኢለ። ብዓዲ ገይሮም ዝወፁ። ኣዮ፣ መን ይምርምሮም ኣሎ ኢለ። ዕድሎም ይርኢ ኢለ፣ ዕድልና ንሕና ከማን ናይ ማስዓካ ንኸይድ፣ ብኔው ዓድና ንምለስ፣ ዓድና ኣለና እንዶ፣ ዓድና ንወፅእ፣ ዓድና ኢና ንኸይድ ዘለና ኢለ። ኩሎም ኣብኣ ጠጠው ኢልና። ካብ 3 ወርሒ ብትሕቲ ምቁፅፃር ንፀንሕ? ኣብኣ ጠጠው ኢልና ከለና፣ ያ ከዚ ሰብ እንታይ ኣርሒቑ ኣነ ኣይፈልጥን። ኣብኣ ገጽ እምገጽ ኮይንና ከለና፣ ንሕና ከምዚ ክትብሉና ኣይመጻእናን። ኣብኡ ይሓዙና ኣይሓዙና፣ ዕድልና ንርኢ፣ ሜዳ ክንወጽእ መጺእና ክንበኣስ፣ ኣብ ጎደና ጎደና ክንሕነቕ ኣይኮናን እዩ። እምበር ንሕና ንስኹም እዚ ትብሎ ዘለኻ ክትገብሩ ተትኸውን ኣይንወጽእን ኢና። ኣብዚ ክንካታዕ ከለና፣ ሓላፊ ካብ መንጠቀ ልኡላ መጺኡ፣ ሚና ሓምራይ። ካብ ቀዳማይ ክፍሊ? ካብ ቀዳማይ ክፍሊ መጺኡ። መን ብሎ? እዚ ኣብ ዓጃጅ ዘይነበረ ዝነበረ። ኣብ ዓጃጅ ወ። ጅኑድ ንሓዳ ኣለና፣ ሓመዳ ድም። ተጋደልቲ ንደሊ ኣለና። ኣይወ፣ ተጋደልቲ ንደሊ ኣለና እዩ። እሞ እዚኦም ሕጂ መጺኦም ኣለዉ። ግን? ሓምሻይ ክፍሊ ሕሻል መጺኡ ኣሎ፣ ሰብ ደልዩ የብለይን ኢሉ። ንሕና ግን እዚኦም ዕያዳ ንሰዶም ኣሎና፣ ሕክምና። ሕክምና ንሰዶም ኣለና። ንዓኦም ኣይንህቦም ኢና እምበር ቅድሜኻ ከምዚ ኢሉ በል። እየ፣ ምና ካበይ መጺኦም ኢልዎ። ካብ ከረን መጺኦም ኢሉ። ካብ ኣስመራ፣ ካብ ከረን። ንስኻ ስራሕ የብልካን ኢልዎ። ከምኡ ክትብል ከመይ ከለኻ ኣብዚ ካብ ከረን ዝመጸ ሓደ እግሩ እንተኾይኑ፣ እግሩ ሓደ እንተኾይኑ ተውጽኦ ኢልዎ። በቃ። ሙሽ ሓኪመ ትመርምሮ ሕክምና ትብል ሓደ እግሩ ኣብ ከረን መጽያ ክብለካ ከሎ፣ ኦሮት እግር ምን ብጠፈግሩ፣ ብጠፈግሩ። እሺ፣ ቆል ወዳት። ሓራ ኢሎሞ ኢሉ። ተመለስ ኢሉ፣ እንተ ተበገሱ ኢሉ። ኣብኡ መጺኦም፣ ዲናይ መጺኡ፣ ሕሻም መጺኡ፣ ማሕሙድ ዲናይ መጺኡ፣ ዓብዱልከሪም መጺኡ፣ ኣብኡ ነይሮም ወታደር፣ ካብኡ ወሲድ ደሊኻ ኢኻ ትወስድ። ህቡኒ ኢልካ። ኣብኡ መጥመጣ፣ ንዓይ ህቡ፣ ንዓይ ህቡ። ኣነ ከተማ ዝፈልጡ የብለይን ኢለ ሕሻም። ንዓይ እዮም ዘድልዩ። ኣስመራ ቀሪበ ኣለኹ፣ ከበሳ ኣትየ ኣለኹ። ዘረባ ዝፈልጡ፣ ሰብ ዝፈልጡ እየ ዝደሊ። ዝኾነ ኣይጠቅም እዩ ምሳና። ዓዲ ዝፈልጥ፣ ዘረባ ዝፈልጥ ኢና ንደሊ። ከበሳ እዚኦም ናተይ እዮም። ኩልና ንሕሻል ይብሉ። ትሽዓተ ኢኹም? ኣይ። ተተሓሒዝና ካባ ኣባ ንብሮ መጺኡ፣ ሰበባ ተሰባቢሩ እዩ ኣባ ንብሮ ንወደረና። ኣባ ንብሮ መን እዩ? ኣባ ንብሮ ሓደ ሳሆ እዩ። ሳውርታ እዩ። ኣባ ንብሮ ኣጋጣሚ ኮይኑ ዚቱ። ኣበይ ኢኻ ርኢኻዮ? ናይ መጨረሽታ ምርኣየይ ካብ ስዑዲ መጺአ ከለኹ ኣብ ከሰላ ርእየ። ንሱ መዓስከር ናይ ሰምሰም ኣብኡ ኮይኑ ተሰባቢሩ። እዚ ሰብኣይ እዚ ካብቶም ቀዳሞት ተጋደልቲ ናይ ሳልሰይቲ ክፍሊ ጀጋኑ እዩ። ኣብዛ ደብሪ ብዜን ይቕመጥ ነይሩ። ምስቶም ኣቕሽሽቲ ደብሪ ብዜን ካብኡ ይውፍር ኣስመራ፣ መንደፈራ፣ ዓዲ ዃላ፣ እዚአን ኩሉ እዛ ዓዲ ምስቶም ድንክፍ ኣየብሎ ምስኦም ኮይኑ። ኸሊፋ ኣባ ንብሮ ድዮም ዝብሎ? ንሱ መጺኡ፣ መዓዝ ትወጽእ ኣለኻ? ወጽእ ኣለኹ ሎሚ ኢልዎም። ትወጽእ ኣለኻ፣ እዚኦም ሓላፍነትካ እያ። ሒዝካዮም ውጻእ። እዚኦም ወሲድካ ሽዒት ተብጽሖም ኢልዎም። ኣብ ሓምሸይቲ ክፍሊ? እወ፣ ሽዒት ተብጽሖም፣ ንመንጠቀ ልኻምሰ ትስልሞም ኢልዎም። ኣብዚ ግዜ እዚ ሕጂ ራብዓይቲ፣ ሳልሰይቲ፣ ካልኣይቲ፣ ቀዳመይቲ 65 ቆይመን። 66 መጨረሻ ሓምሸይቲ ቆይማ። ንስኹም ሕጂ ወርሒ 3፣ ወርሒ ክንደይ ትኸዱ ኣለኹም? ክረምቲ? ሓሙሽተ፣ 3። ወርሒ 3። 1967። ኣይ። ጽቡቕ። ሕጂ ምስ ኣባ ነብሮ ጉዕዞ ካብ ከሰላ ተበጊስኩም። በየን ወጺእኩም? ተበጊስና ሓንቲ መንገዲ እያ ነይራ፣ ሓፈራ፣ ሓፈራ ትበሃል። ብሓፈራ። ረሲዖማ ሕጂ ያ ጀማዓት ኣልከ። ብጀካ መንገዲ የልቦን። ኣደይበራ ኣይትፈልጦ እንትኸውን። ትፈልጦ እየ። ኣደይበራ። ኣደይበራ ክትኸይድ ኣብ ቅድሜኻ ጎቦ ይረኣየካ ከምዚ እዩ። ንሰሜን ወገን። ብየማን። እወ፣ ብየማንካ። የማንካ ኣብ ገጽካ። እወ። ካብ ተሰነይ ኣደይበራ ክትከይድ ኣብ ማዕዶኻ ጎቦ ይረአ። በሪኽ። ሓፈራ ይበሃል። ኣዋድ ማርያ የውርደካ። በቲ ርእሱ፣ ብርእሱ፣ ብርእሱ ኢኻ ትመጽእ። እወ። በዚ፣ በዚ፣ በዚ የለ። ካብ በርካ ካብ እድሪስ ዳር ደይብካ ነቲ ጎልጎል ምስ ወዳእካ ትድይብ ሽንጥሮ እዩ። ብኡ ደይብካ ርእሱ ስወጥእ ከምዚ ጌርካ ሓፈራ ኣዋድ ማርያ የውርድ። እቲ ምስጢር ንሱ እዩ እቲ መገዲ። ኣባ ነብረ ወሲድና ንኸይድ። በላ ኣዋድ ማርያ ምስ መጻና በሉ በዓል ስርዋ ምስልና ልግባእ ይብላና። በዓል ስረ ምሳና ኹን። በዓል ስረ ምሳና። እንታይ ማለት እዩ? በዓል ስረ ምሳና ይኹን ዕጡቕ ሰብ ክፉእ እንተመጾ ጅግና ዝኸውን እዩ። እወ። በዓል ስረ ምሳና ይኹን። እሞ ሰብ ስረ ነይርኩም ዶ? ኣኪብና በዓል ስረ ምሳና ይኹን ይብላና። ሕጂ ገለ እንተተጓኒፍና ዓርደንደብ ኣይትበሉ። ጸላኢ የለዎ፣ እዚ መንገዲ እዚ ምሳና ይወዳደር ኢልና ኣብዚኣ መንገዲ። ኣብ ቅድሜና። እወ። ኣብዛ ርእሲ ተጥርጥርያ፣ እታ መውረዲት ከኣ ተጥርጥርያ፣ ክልተ እዚኣን ጀጋኑ ኩኑ፣ ራዕራዕ ኣይትበሉ ይብላ። ኢትዮጵያ ብኡ ከም ትኣትዉ ፈሊጣ፣ ኢትዮጵያ ብኡ ከም ትኣትዉ ፈሊጣ። ኢትዮጵያ ናባ እያ። ኩሉ ግዜ እንታይ ሽሙ ትገብር? ክዳውንቲ ናይ ጀብሃ ትገብር፣ ገለ ይገብር ብኡ። ተመሳሲሎም። ሕራይ ኢልና ከይድ ከምቲ ንሱ ዝበላ ኣብታ ዝባን ትኽ ኢላ እያ ትኸይድ። ሽንጥሮ ከምዚ ትብል ርባ እዩ። ማይ ፍርቁ ነጀው ኤርትራ ይክዖ፣ ፍርቁ ሱዳን ይክዖ። ኣብታ ማእኸል ምስ በጻሕና ተጋደልቲ ሱዳን ዝኣትዉ ተቐቢሎም። ኩርባ እዩ ከምዚ ኢሉ፣ ከምዚ ኢልካ ትኸይድ፣ ድሓር ከኣ ከምዚ ትብል እቲ ኩርባ። ከምዚ ይብል፣ ንሕና ኣብቲ ኣፋ ምስ በጻሕና፣ እቲኦም ኣብ ማእኸል ብጽሕ ኢሎም ተጋደልቲ እዮም ንሱዳን ዝኸዱ። ወንሕና ተጋደልቲ ንሜዳ ንወጽእ ኢና። ካብ ከሰላ ትወጹ። ጸልማት እዩ። ጸልማት። ሰዓት 11 ገለ ኸውን ለይቲ። ሓሸፍ፣ ሓሸፍ፣ ሓሸፍ ምስ ሰምዐ፣ ወን ይብል። ወን ይብል። ጀብሃ። ዕርቡድ። እቶም ተድሪብ ዝወሰዱ እጃዛ ከይዶም ዝነበሩ ኣለዉ ምሳና። ታዕሊም ወሲዶም ንዕርፍቲ ከይዶም ዝነበሩ። ረም ኣብቲ መሬት ኢሎም ንሕና ጠጠው ኢልና ተሪፍና። ደቂ ከተማ። ኣይዋ፣ ጠጠው ኢልና ባጥ ምስ በሉ ሓንፈትፈት ኢልና ባጥ ኢልና በቃ ተይና መሬት። ወዲ ሸይጣን እዩ፣ ስያሃ እዩ። ከምዚኣ ነይሩ፣ መን ትብል? ጀብሃ እዩ፣ ገደም ኢሉ። ቀለፍ ኢሉ። ቡምባ ደርብዮም ዶ እዚኣ? መን ኢኻ፣ መን ኢኻ፣ መን ኢኻ? ሕጂ እቲ ሳልሕ ዝብልዎ ነይሩ፣ ወዲ ካብቶም ቀዳሞት ቡምባ ነይራቶ። እወ። ካብቶም ተጋደልቲ። እወ። ተውፅእ ኣቢሉ መን፣ መን ተመን ምስ በሎ ሽሙ ክህብ ኣይደለየን። እወ። ነታ ቡምባ ደርብዩሎም። ብዝኾነ ኣብዚኣ ትጻና ኢትዮጵያ ተባሂሉ እኳ። ተባሂሉ፣ እወ። ቡምባ ደርብይዋ። ነታ ቡምባ ደርብይዋ። ደርብይዋ። እወ። ቡምባ ናይ ሱርያ እያ፣ ቺክ እያ። እወ። ገመድ ነዊሕ ኣለዋ። ግዜ የድልያ፣ ላዕሊ ትድርብያ ክትብርበር። ከምዚኣ ገይሩ ምስ ደርበየ፣ ቀልጢፈ ስጋዕ ትዝርዘር። መገዲ እወ። ከይተበርበረት ኣብ መገዲ ወሪዳ፣ ኣይተተኮሰት። እቲ ጀብሃ ኢሉ፣ ጀብሃ ማን? ባነብሮ ኢሉ። ባነብሮ እትገደም፣ እትገደም እንተገባ። ክትገደም እንታይ ማለት እዩ? ኣቐድም ሓደ። ቀድም ሓደ። እወ፣ ካብቶም ንስኻ ወይና ቀድም ሓደ ኢልዎ። ተንሲኡ መጺኡና እቲ ወዲ። ምስ ዕጥቁ፣ ምስ ስታይል፣ ጠበንጃ ሒዙ ሲማኖፍ እያ ነይራቶ። እወ። መጺኡ ሰላም፣ ሰላም ተባሂሎም፣ ከመይ ኣለኹም? ንሕና ኢና በዚ መጺእና፣ ወረ እንታይ ኣሎ? ደሓን ኣለዉ። ክሳብ እድሪስ ዳር ትመጽኦ ጎልጎል ደሓን ኣሎ። ጸገም የብሎም። ወዲኦም ተንስኡ፣ ተንስኡ ኢሉና ተንሲኡ። ወየ ቡምባ ኸ? ጽናሕ፣ ተንሲእና፣ ያው ኣነ ቡምባ ደርብየ ኣለኹ፣ ተጠንቀቑ፣ ቡምባ ደርብየ ኣለኹ። መን እዩ እዚ? እቲ ሳልሕ። ዝደርበየ። እወ። እቲ ዝደርበየ፣ ቡምባ ተደርብያ ኣላ። ኣበይ ኣላ? ጸልማት እዩ። ሕጂ ክርቢት እዩ፣ ሕጂ ኣይትውልዕን ኢኻ። ኮለል ኢሎም፣ ርሓቑ፣ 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 ባጥ በሎ፣ ምድሪ ኩልና ምድሪ ባጥ። ከም እንደገና። ኣባ ነብረ ባዕለይ ኣነ እየ ዝኸዳ ኢሉ ነቲ ዝደርበየ ወሲዱ፣ ክልተ ንሶም ከይዱ ክደልዩ፣ ደልዩ፣ ደልዩ፣ ረኺቦማ። ኣባ ነብረ ክብሪ ኣለዎ፣ ፍልጠት ኣለዋ። ተመክሮ ኣለዋ። እወ። መጽእ ኢሉ ኣብኣ ካልእ ኢሎም ከለዉ፣ ፍትሕ ኣቢሉ፣ በርቢሩ፣ እቲ ስታይ ፈርፊሩ፣ መርፍእ ኣውጽእዋ። በተ፣ የላ ኣትሓረኩ፣ ውረዱ ኢልዎም፣ እቲኦም ሓሊፎምና። ንሕና ተሲእና መገድና ሒዝና ንበርካ በርካ ወሪድና። ዓርኮት ክንብል ኢሉ፣ ዓርኮት ክንብል ሽዑ ምስ በጻሕና። ተጋደልቲ በይ ረኺብኩም? ተጋደልቲ በይ ረኺብኩም? ብጾትኩም? ተጋደልቲ ረኺብና፣ ኣብ በርካ ምስ ወረድና ነጀው፣ ሳዋ ከይበጻሕና ረኺብና። ሳልሕ ሓጃጅ ይብልዎ። ንሱ ረኺብና። እየው ምስ ሓለፍና ኸኣ ኣብ ጥያረ ረኺብና። ኣብ ጥያረ ረኺብና። ህምቦል፣ ኣብ ህምቦል ደራዕ እዚኣ ኣይሓልፍን፣ ኣብ ጥያረ ኣብኡ እዩ። ጥያረ ረኺብና። ኣብ ጥያረ ድሓር ምሳና ያካሬ ባጺሑ። ኣብቲ ዓዲ ይወርድ፣ ይወስድ፣ ይወጽእ፣ ይወርድ። ኸላስ፣ ረኺብናዮም ድሕሪ እናኸድና ሽዑ። እወ፣ ሕጂ መጀመርያ ገድልኹም እዩ። መጀመርያ ገድልኹም እዩ። ንሜዳ መጀመርያ ኢኹም ትወጹ ዘለኹም። እወ፣ ግን ከምዚ ካብ ከሰላ ተበጊስካ ሽዕብ ካብ ምዕራብ ኤርትራ ንምብራቕ ኤርትራ ኢኻ ትዛረብ ዘለኻ። ግን ኣቕልል ኣቢልካ ገሊጽካዮ። እቲ ጉዕዞ፣ እቲ ጥሜት፣ እቲ ኩሉ ኣሎ። ከመይ? ቀትሪ ኣይትኸይድን፣ ለይቲ ኢና ንኸይድ። ኣራይ። ለይቲ ትኸይድ፣ ግምት ትገብር፣ እቲ ቦታ፣ እቲ ሰብ ትበጽሖ ኣይትበጽሖን ኣይፍለጥን እዩ። ለይቲ ተሓዊስካ ትኸይድ። ለይቲ ንግሆ ትሕውስ። ቀትሪ ኣይትኸይድ። መግቢ? ከምኡ እናበልና ክንደይ መግቢ ተምሪ ገለመለ ነይርና ንዕኡ ንበልዕ። እንተ እቲ ሰብ እንተረኸብና ከኣ ኣብ ሰብ ንጽጋዕ። ብየካረ ወጺእና፣ የካረ ወጺእና፣ ዓረዛይብ መጺእና፣ ኣብ እምቡል ዓረዛይብ፣ የካረ መጺእና፣ እሮታ ወጺእና፣ ኣብ እሮታ ኣስማጥ፣ ኣስማጥ ወሪድና፣ ሸጋሊ፣ ሸጋሊ ወሪድና፣ መሬት ዓዲ ተኽለስቶ። ገለት ረጊጥና፣ ብገለት ረጊጥና፣ በዚ እዚ ርባ ነየው ዘሎ ናይ ፍልፍሌ። እዋ። ፍልፍሌ መጺእና፣ በቲ ርባ ግዝግዛ ወሪድና። ኣብ ግዝግዛ ንመንሳዕ። ኣብ ግዝግዛ ጠዋል ንእስቶ ከድና። ሂካኖ? ህካኖ። እዋ። ህካኖ ከድና። ኣብ ህካኖ ሽዕብ ወሪድና። ኣብ ሽዕብ፣ እዚ ኣብኡ ጸኒሖምና፣ ኣሕመድ ኣደም ገዚር፣ ከሰለ ገዲፍናዮ፣ ኣቡበከር ነይሩ ኣብ ቦትኡ፣ ኣብ ሽዕብ፣ ኣቡበከር ኸጣብ፣ ኣቡበከር ኸጣብ ጸኒሕና። ምስ ኣቡበከር ኸጣብ ሓኪም እዩ። ናይ ኣቡበከር ኣልሓሰን ድዩ ኣቡበከር ኸጣብ? ኣቡበከር ኣልኸጣብ እዩ። ኣቡበከር ኣልሓሰን ድዩ? ኣልሓሰን ኣይኮነን፣ ኣቡበከር ኸጣብ ይባሃል። ካልእ ኣቡበከር እዩ እዚ። ኣቡበከር ኣልሓሰን እቲ ካልእ እዩ። ኦኬ፣ ሕራይ። ኣቡበከር ኣልሓሰን ቃይድ ፍዳይን። ኦኬ፣ ጽቡቕ። ከም መጺእና ምስኦም ኣዕሪፍና፣ ሰለስተ መዓልቲ ውዒልና ኣብኡ ኣዕሪፍና፣ እዚ ምስ ፈለጥና፣ ኸላስ ሕጂ ተማቐሉ ኢሉ ወሲዶምና፣ ማይ ውዑይ ብሓደ በጺሕና፣ ትሽዓተ። ትሽዓተ ኢኹም? ማይ ውዑይ በጺሕና። ኣብ ማይ ውዑይ ሕብእ ኢልና፣ ኣብቲኣ ኮፍ ኢልና፣ እቶም ካብ ኣስመራ ዝመጹ ብልዒ ሂቦምና። እንታይ ሂቦም ኢኹም? ብልዒ። እወ፣ ካብ ኣስመራ መን መጺኡ? እቶም ማይ ውዑይ ወሪዶም ዘለዉ። ኣሃ፣ ክሕጸቡ ወሪዶም ዘለዉ። እወ። ወሪዶም ብልዒ ሂቦምና ኢሎም። ደቅና እዮም እዚኦም፣ ደቂ በረኻ እዮም፣ ደቂ በረኻ እዩ ነይሩ ሽምና። ደቂ በረኻ ሰብ ከደን፣ ሰብ ከደን መጻው። እቲ ሽም ኣይጽዋዕ ድዩ? ሽምካን ሽም ሰውራን ኣይትጽውዕን። ሰብ ከደን ኢኻ ትብል። ደቂ በረኻ። ሽምካ ከማን ለቅብ እዩ። ዘይብኡ እዩ እዞም ህዝቢ ምብዝሖም ሽሞም ኣይተጻሕፈ። ሳጓ ኣለዎ። እወ። ሕራይ፣ ጽቡቕ። ኣብኡ በልዒ ሂቦምና፣ ጸጊብና፣ በሊዕና፣ እንታይ ኮይንና ሕጂ ከመይ ይኹን? ንሕና ሰንፈር ራእስ ኣብቶም ናይ ራእሳ ዓልጋዕታ ነይሮም ኣብኡ። ሓሰን ሙስጠፋ፣ ሓሰን ሙስጠፋ ወልደ ስብሓቱ መንሹር ሂቦሞም ነይሮም፣ መንሹር መጽሔት። መጽሔታት ካብ ከሰላ ድዩ? ኣዮ፣ ፈለማ መጽሔት ሕሩይ ተድላ ባህሩ ሽሙ ገይሩ ተጻሒፉ ዝነበረ። 67። መጽሔት ኣዮ፣ ንሱ መጽሔት። ብትግርኛ? ናይ ተምሃሮ ነይሩ ንሱ። እወ። ኣብ ስዊድን። እዚ መጽሔት ክወዝዕ ገድም ኣበይ ኣይፈልጥን፣ በዚ ወገን ፍልፍሌ፣ በዚ ወገን ፍልፍሌ ሮራ ክሳብ ዓዲ ተከሌዛን። እወ። ብኡ ጂሆም ወልደ ፍልፍል። እወ፣ ሓሰን ሙስጠፋን ወልደ ስብሓቱን። ወልደ ስብሓቱን ሳልሳይ ነይርዎም፣ ሰለስተ ብኡ ምስቲ መጽሔቶም ንህዝቢ ክውዝዕዎ ብኡ ተወዚዖም። ንሕና ኣብታ ናይ ረኣሳ ተወዚዕና። ረኣሳ ማለት፣ ሰንፈር ረኣሳ እንታይ ማለት እያ? እስከ ኣረዳእና። ሰንፈር ረኣሳ ናይ ረኣሳ ናይ ናይቲ መሪሕነት? ናይቲ መሪሕነት ሓለዋ። መስርዕ ኣላ። መስርዕ ናቱ። ንስኻ ሕጂ ኣብኡ በጺሕካ? ኣብኡ በጺሕ። ምንቅስቓስ? ረኣሳ ሳልሕ ቀድዋ ነይሩ ሽዑ። ሳልሕ ቀድዋ። ሳልሕ ቀድዋ ይበሃል። ኣብ ክንዲ ዓብደላ፣ ዓብደላ ካብ ዘይህሉ ሳልሕ ቀድዋ ይሰዳ ነይሩ። ንስኻ ሕጂ ሳልሕ ቀድዋ ንዓብደልቃድር ጄላኒ ሓዉ እዩ። እወ። በጠል ብሸነብ ሳልሕ ቀድዋ ነይሩ። ሳልሕ ቀድዋ። እወ። ንስኻ ምስ ሳልሕ ቀድዋ ጉዕዞ ጀሚርካ። እወ። እንታይ፣ ናበይ ናበይ ከይድኩም? ዓመት ከይደ ምስኡ። ታዕሊም ከመይ ወሲድኩም? ታዕሊም? እወ። ኣብኡ። ኣበይ? ባዕልና።